ሕራይ እግዚኣብሔር ዝተመስገነ ይኹን። ጽቡቕ ናይ ኣምልኾ ግዜ ነይሩና። መዘምራን ኣሕዋትና ኣብዚሑ ይባርኽኩም፣ ጸጋኹም ድማ መመሊሱ ይገለጽ። ሕራይ፣ እንቋዕ ብደሓንን ብሰላምን ናብ ሕብረት ቤተክርስትያን ብርሃን ሰማይ ቶሮንቶ መጻኹም። ካብዚ ብምቕጻል ብቐጥታ ናብ ቃል እግዚኣብሔር ክንሰግር ኢና። ሎማዓንቲ ብቃል ኣምላኽ ዘገልግለና ሓውና ተሾመ እዩ። ሓውና ተሾመ ናብ መድረኽ። የሱስ ክርስቶስ ጎይታ እዩ። ህዝቢ ኣምላኽ ከመይ ኣለኹም? ከመይ ቀኒኹም? ኢየሱስ ክርስቶስ ጎይታ እዩ። መዘምራን ጎይታ የሱስ ይባርኽኩም። ኩልኩም ዲያቆናት እግዚኣብሔር ይባርኽኩም። ሃሌሉያ። እግዚኣብሔር ሰናይ እዩ። መዛሙራቱ፣ ቅድሚ መዛሙራት ድማ ብጸሎት ንእግዚኣብሔር ክንጽውዕን ከነምልኽን ጸኒሕና። እግዚኣብሔር ይባረኽ። እዚ ኸዓ ዓብዪ ዕድል ኢና ንቖጽሮ። እግዚኣብሔር ይመስገን። ስለዚ ብቲ ናይ ጸሎት ክዛረብ ከሎ፣ ሓውና ክመርሓና ከሎ ብናይ ፍቕሪ ነገር ብዙሕ ተዛሪቡ። ሃሌሉያ። ኣብ መዘምራን እውን ከምኡ ብናይ ፍቕሪ ነገር ናይ ጎይታና የሱስ ክርስቶስ ፍቕሪ ክገልጹልና ክኢሎም ማለት እዩ። ዝዓኽሞም ኣምላኽ ይመስገን። ኣነ እውን ሒዘዮ ዘለኹ ኣርእስቲ ካብዚ ወጻኢ ኣይኮነን፣ ኣብ ልበይ ዝሓደረ ማለት እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። እስኪ ኣብ ናይ ጸሎት መንፈስ ንኹን እሞ ንእግዚኣብሔር ኣምላኽ፣ መንፈስ እግዚኣብሔር ንኹለንትናና ክገዝኦ ንጸሊ። ነእምሮና፣ ንሓሳባትና፣ ንመንፈስና፣ ንኣየራትና፣ ንኸባቢና፣ ንኹልናትና እስኪ የሕሊፍና ንሃቦ። ነቲ ኩሉ ዝኽእል እግዚኣብሔር ኣምላኽ ሰማይ ንጉስ ኩላ ምድሪ። ወልዑል እግዚኣብሔር ኣምላኽና፣ እንህና ኣብ ቅድሜኻ መጺና ኣለና። እግዚኣብሔር፣ እቲ ካብ ኩሉ ዝበልጽ እግዚኣብሔር፣ ምኽርኻን ሓሳባትካን ኣብ ልብና ክሓድር፣ ብዙሕ ፍረ ድማ ክፈሪ ብጎይታ ብኢየሱስ ክርስቶስ ንጽሊ ኣለና። መንፈስ እግዚኣብሔር ኣብ መንጎና ተረኺቡ ጣልቃ ኣትዩ ክረድኣና፣ ክሕግዘና፣ ንቓልካ ክገልጸና፣ ምኽሪ ቃልካ፣ ጥበብ ቃልካ፣ ሓሳብ ቃልካ፣ ኣሳልጦ ቃልካ ክኾነልና ብሽም የሱስ ንጽሊ ኣለና። እግዚኣብሔር ረዳእን ሓጋዝን ኢኻ እሞ ብጎይታ ብኢየሱስ ክርስቶስ ክትረድኣና ናባኻ ናብቲ ዓብዪ ስምካ ንምሕጸን ኣለና። እግዚኣብሔር ንማሕጸነካ ኣለና። ርድኣናን ሓግዘናን። እግዚኣብሔር ብዘይ ብኣኻ ሓንቲ ኣሳልጦን ምክንዋንን ከም ዘይብልና ንፈልጥ ኢና። እግዚኣብሔር ብኣኻ ግን በቲ ዝበና ሓይሊ ብክርስቶስ የሱስ እግዚኣብሔር ምብርታዕ ይከኣለና እዩ፣ ምትሳእ ይከኣለና እዩ፣ ምስጋር ይከኣለና እዩ፣ ምክንዋን ይከኣለና እዩ። ብጎይታ ብኢየሱስ ክርስቶስ እግዚኣብሔር ንዓኻ ዘይግዛእ ዘበለ ኩሉ ሎም መዓልቲ ክፈርስ ንጽሊ ኣለና። ንስኻ ልዕሊ ኩሉን ብኹሉን ኣብ ኩሉን ኢኻ ከም ቃልካ እሞ እግዚኣብሔር ኩለንትናና ክትገዝኦ ንጽሊ ኣለና። ኣረኣእያና፣ ኣጠማምታና፣ ኣተሓሳስባና፣ ስምዒትና ዘበለ ኩሉ እግዚኣብሔር ብመንፈስ ቅዱስ ክእዘዝ ንጽሊ ኣለና። ዘይእዘዝ ዘበለ ኩሉ ግብሪ ስጋን ደምን ድማ ብሽም የሱስ ክርስቶስ፣ ስጋውነትን ዓለማውነትን ዲያብሎሳውን ኣጋንንታውን ተጽዕኖ ብሽም የሱስ ይተኣሰር ንብል ኣለና። እግዚኣብሔር ርድኣና፣ ሲምፕሊ ርድኣና ንብል ኣለና። ሓግዘና፣ ኣሳግረና እግዚኣብሔር። እግዚኣብሔር ባሕሪ ምቐል እግዚኣብሔር ንዮርዳኖስ ደው ኣብሎ እግዚኣብሔር። ብጎይታ ብኢየሱስ ናብቲ ዝረኣኻልና ዓወት ክንበጽሕ ብሽም የሱስ ክርስቶስ መንፈስ እግዚኣብሔር በእዳውና ሰሓበና፣ ርድኣና እታ ብሩኽ መንፈስ። ሃሌሉያ። ቀትሪ ብዓንዲ ደበና፣ ለይቲ ብዓንዲ ሓዊ ንህዝብኻ ትመርሕ፣ ዘይትስልቹ ዘይትደክም ኢኻ እሞ ሕጂ እውን ርድኣና፣ ርድኣኒ ይብል ኣለኹ። ሓግዘና፣ ሓግዘኒ ይብል ኣለኹ። እግዚኣብሔር መጎስካ ኣብዝሕ ንብል ኣለና። ብሽም የሱስ ክርስቶስ ስለ ዝሰማዕኻና ክብሪ ንህብ። ኣሜን። ኢየሱስ ጎይታ እዩ። ሃሌሉያ። እንኳዕ ብደሓን መጻኹም። ንምምጻእ ዕድል ዘይረኸብኩም ብዝተፈላለየ ምኽንያት ድማ ወይ ብሜድያ ትከታተሉ ዘለኹም እግዚኣብሔር ምሳኹም እዩ። እግዚኣብሔር ምሳና እዩ። ሃሌሉያ። ሎም መዓልቲ ኣብ ልበይ ዝሓደረ መጽሓፍ፣ ሓሳብ ቃል እግዚኣብሔር ካብ መጽሓፍ ኤፌሶን ክኸውን እዩ። ናብኡ ክወስደኩም እየ። ናብ ምዕራፍ 6 ኤፌሶን መወዳእታ ምዕራፍ ዘላ ናብኡ ክወስደኩም እየ። እግዚኣብሔር ይመስገን። እግዚኣብሔር ይመስገን። ነውፅእ ዘለና ቃል እግዚኣብሔር። ኦኬ፣ ኤፌሶን ምዕራፍ 6 ኣብ መወዳእታ ዘላ 23 24 እያ። ሃሌሉያ። ከመይ ኢለ ኣብኡ መደምደምታ ከም ዝበጻሕኩ እንድሕር ኣብርሄልኩም ግዜ ኣይክህልወንን እዩ ማለት እዩ ነቲ ዝተረፈ። ስለዚ እግዚኣብሔር ይመስገን። ሃሌሉያ። እምበኣር ኤፌሶን ምዕራፍ 6 ቁጽሪ 23 24 ከምዚ ይብል፣ ሰላምን ፍቕርን ምስ እምነት ካብ እግዚኣብሔር ኣቦናን ካብ ጎይታና ኢየሱስ ክርስቶስን ንኣሕዋት ይኹን። ኣሜን። ምስቶም ንጎይታና ኢየሱስ ክርስቶስ ብዘይሓልፍ ዘፍቅርዎ ኩሎም ጸጋ ይኹን ይብል ኣሎ። ኣሜን። እግዚኣብሔር ሰናይ እዩ። ስለዚ ናይ ሎሚ ኣርእስቲ ካብዚኣ ዝወሰድክዋ ኣፕሮፕሪየት ኮይና ተሰማዕኒ፣ ንጎይታና ኢየሱስ ክርስቶስ ዘለና ፍቕሪ ትብል እያ። ንጎይታና ኢየሱስ ክርስቶስ ዘለና ፍቕሪ እዩ። ስለዚ ከም ቃል ኣምላኽ መሰረት በቲ ጎይታ ዝረዳእኒ እየ ርእየዮ። ስለዚ ናይ ጎይታና ኢየሱስ ክርስቶስ ንሕና ዘለና ፍቕሪ ቅድሚ ምርኣይ ጎይታ ንዓና ዘለዎ ፍቕሪ ምርኣይ ኣገዳሲ እዩ። ከምቲ ቃል ኣምላኽ ዝብሎ መጀመርያ ንሱ እዩ ኣፍቂርና። ንሱ እዩ ኣፍቂርና። ጸላእቱ ከለና፣ ኣፍቀርቱ ከለና ደይኮናስ ጸላእቱ ከለና ንሱ ኣፍቂርና። ካብቲ ዝሃበና ፍቕሪ ድማ ተመሊስና ንሕና ንገብሮ ነገር እንታይ? ንጎይታና ኢየሱስ ክርስቶስ ዘለና ፍቕሪ ማለት እዩ። እግዚኣብሔር ይመስገን። ስለዚ ደጊምና ነታ ጥቕሲ እንተሪእናያ፣ ምስቶም ንጎይታና ኢየሱስ ክርስቶስ ብዘይሓልፍ ዘፍቅርዎ ኩሎም ጸጋ ይኹን። ጸጋ ናይ መን እዩ ኣሕዋተይ? ናይቶም ንጎይታና ኢየሱስ ክርስቶስ ብዘይሓልፍ ዘፍቅርዎ ጥራሕ እዩ። ኤክስክሉሲቭሊ፣ ኤክስክሉሲቭሊ። ዘዳግም ምዕራፍ 6:5 ክዛረብ ከሎ እንታይ ይብል? ንስኻ ድማ ንእግዚኣብሔር ኣምላኽካ ብምሉእ፣ ብኹሉ ልብኻ፣ ብኹሉ ሓሳብካ፣ ብኹሉ ሓይልኻ እንታይ ግበሮ? ፍተዎ። ፍተዎ ንእግዚኣብሔር ኣምላኽ። ስለዚ ንሕና ንእግዚኣብሔር ኣምላኽና ክንፈቱ ተጸዊዕና። እቲ ንእግዚኣብሔር ኣምላኹ ዝፈቱ ህዝቢ ጸጋ ይበዝሓሉ ትብል ኣላ እዛ ጥቕስኻ። እቲ ንጎይታና የሱስ ክርስቶስ ዘይፈቱ ድማ ፍሉጥ እዩ። ሃሌሉያ። ስለዚ ኣብዚ ክሪኦ ከለኹ እንታይ ርኤ? ድሩትነት ጸጋ እግዚኣብሔር። ካብ ቃላት ምሕፀር እየ። ናይ እግዚኣብሔር ጸጋ ድሩትነቱ እንታይ ክብል ማለት እየ? ኣብ እንግሊዝኛ ከም ዝምበልኳ ኤክስክሉሲቭነስ ወይ ከዓ ድሩትነት ናይ እግዚኣብሔር ኣምላኽ ጸጋ። ምስዚኣ ትምልከት ሓሳብ ጥራሕ እየ ዝርኢ ዘለኹ። ጸጋ እግዚኣብሔር ነቶም ንጎይታ የሱስ ክርስቶስ ብዘይሓልፍ ዘፍቅርዎ ጥራይ ዝተሓዝአ እዩ ክብል ደልየ። ሕዚ እዩ እቲ ጸጋ ናይ እግዚኣብሔር ኣምላኽ ንጎይታና የሱስ ክርስቶስ፣ እግዚኣብሔር ብክርስቶስ መሰፍቀረና ምላሽ ዝህቡ ናቶም እዩ እቲ ጸጋ እየ ዝብል ዘለኹ። እግዚኣብሔር ይመስገን። እታ ቃል ከምኣ ትብል ዘላ እያ ትርዳእኒ ንዓይ ማለት እዩ። ኣብ እንግሊዝኛ እንታይ ይብል? "Those who love the Lord Jesus with undying love." ብዘይመውት። ኣብ ገሊኡ ትርጉማት ብዘይመውት ማለት እዩ። ዘይሓልፍ ኢልዎ ኣሎ ትግርኛ ኸ። እግዚኣብሔር ይመስገን። ኣብ ቁፅሪ 23 ንሳ እንድሕር ደጊምና ንረኣያ ናብቲ ቃል ክወስደኩም ይደሊ። ኩሉ ግዜ ናብኡ እንተቕለብና ይሓይሽ። 23 እንታይ ድብላ? ሰላምን ፍቕርን ምስ እምነት ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ንመን ይኹን? ንኣሕዋት። የሕዋት መን እዮም? ዝደሓኑ እዮም። ስለዚ ሰላምን ፍቕርን እምነትን ናይ መን እዩ? ናይ ኣሕዋት እዩ። ናይ ኩሉ ሰብ ኣይኮነን። ኩሉ ሰብ የሕዋት ክኸውን እዩ ተጸዊዑ። ግናኸ ነቶም ዝተቐበልዎ የሕዋት ይኾኑ፣ ነቶም ኣሕዋት ዝኾኑ ድማ ሰላምን ፍቕርን ምስ እምነት ካብ እግዚኣብሔር ይቕበሉ። ኣምላኽ ይመስገን፣ ኣምላኽ ይመስገን ኣሕዋተይ። ኣብ ሉቃስ ክወስደኩም ምስዚ ሓሳብ እዚ ዝኸይድ ምዕራፍ 2 ሉቃስ። እቲ ናይ እግዚኣብሔር ጸጋ ንመን ከም ዝኾነ ክንሪኦ ኢና። ጸጋ ብብዙሕ ክግለጽ ይኽእል እዩ። ምዕራፍ 2 ሉቃስ። ጎይታና የሱስ ክርስቶስ ምስ ተወልደ እቲ መልኣኽ እግዚኣብሔር ኣምላኽ ነቶም ጓሶት መጺኡ "ኣይትፍርሑ፣ መድሓኒ ኣብ ዓዲ ዳዊት ተወሊድልኩም ኣሎ" ምስ በሎም ቀጺሉ ዝተዛረብዎ ነገር እዩ። እሱ ጥራይ ዘይኮኑ ቃል ኣምላኽ ነንብቦ። ምዕራፍ 2 ቁጽሪ 13ን 14ን ክንሪኣ ኢና። ምስ ግዜ ኣንጻር እምበር ሙሉእ ሓሳብ ከተንብቦ ከለኻ ጽቡቕ ምርዳእ እዩ ዝህበካ። ኣነ ግን ስራሐይ ሰሪሐ እየ፣ ሆምወርከይ ሰሪሐ እየ፣ ከምኡ ኩሉ እየ ርእየዮ። እግዚኣብሔር ይመስገን። ምዕራፍ 2 ቁጽሪ 13ን 14ን እንታይ ይብል? ብዙሓት ሰራዊት ሰማይ ድማ ብድንገት ምስቲ መልኣኽ ተጸንቢሮም ክብሪ ንኣምላኽ ኣብ ላዕሊ፣ ሰላም ከኣ ኣብ ምድሪ፣ ኣብ መንጎ እቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስግኑ። ራእይዋ ሕጂ ክብሪ ንኣምላኽ ኣብ ላዕሊ፣ ሰላም ከኣ ኣብ ምድሪ። ምስ መን? ምስቶም ስምረት ኣምላኽ ዘለዎም። ሰላም ናይ መን እዩ? ናይቶም ምስ ኣምላኽ ሕብረት ዘለዎም፣ ሰላም ዘለዎም እዩ። ስለዚ ሓደ ኣማኒ ዓለም ክትርበሽ ከላ፣ ክትናወፅ ከላ፣ ሰላም ኣምላኽ ስለ ዘለዎ፣ ናይቶም ኣሕዋት ስለ ዝኾነ ህድእ ይብል። ስለዚ ህድእ ይብል ማለት እዩ፣ ዓለም ክትናወፅ ከላ። ምኽንያቱ ካብኡ ዘይውሰድ ሰላም ኣምላኽ ምስኣቶም ይኹን ኢሎም ይዝምሩ መልእኽቲ። ስለዚ ኣይትፍርሑ ኢልዎም። ንምንታይ? ምስቶም ስምረት ኣምላኽ ዘለዎም ምስኦም ሰላም ኣምላኽ ኣሎ። ሰላመይ ይህበኩም፣ ሰላመይ ከኣ ይሓድገልኩም። እቲ ኣነ ዝበኩም ሰላም ከምቲ ዓለም ትበኩም ኣይኮነን። እግዚኣብሔር ይመስገን። ስለዚ እቲ ጸጋታት እግዚኣብሔር መጀመርያ ንሱ ከም ዘፍቀረና ኢና ንርኢ ዘለና፣ ድርኡትነቱ እውን ንርኢ ኣለና። ናይ ኣሕዋት እዩ፣ ናይቶም ንጎይታና የሱስ ክርስቶስ ብዘይሓልፍ ዘፍቅርዎ እዩ እቲ ጸጋ ኣምላኽ። እቲ ሰላም ኣምላኽ ናይ መን እዩ? ናይቶም ናይ ክርስቶስ ዝኾኑ፣ ምስኦም ሕብረት ዘለዎም እዩ ይብለና ቃል እግዚኣብሔር ኣሕዋተይ። ዛትስ ዋይ እዩ ዓለማውያን እንድሕር ርበሹ ኣለዎም፣ ሰላም ኣምላኽ ኣብኣቶም ዛጊት ኣይወረደን ኣሎ ማለት እዩ። እዞም ጓሶት እኮ ሰላም ኣምላኽ ከይተበሰረሎም ከለዉ ፈሪሖም እዮም ነይሮም። ስለዚ ቃል እግዚኣብሔር፣ እቲ መልኣኽ እግዚኣብሔር እንታይ ኢሎም? ኣይትፍርሁ ኢልዎም። ብርግጽ ፈሪሖም ነይሮም። እቲ መንፈስ ኣምላኽ ምስ ኣበሰሮም፣ ግብረ መልሲ ድማ ምስ ሃቡ፣ እንታይ ኮይኖም? ፍርሓት ጠፊኡሲ ድሮ ናብቲ ጎይታ ሰላም ዝኾነ የሱስ ክርስቶስ ከይዶም ግብረ መልሲ ሂቦም። እግዚኣብሔር ይባረኽ። ስለዚ ኣብ ቀዳማይ ቆሮንቶስ ምዕራፍ 16፣ ቀዳማይ ቆሮንቶስ ምዕራፍ 16፣ 22፣ ቁጽሪ 22 ከምዚ ዝብል ኣሎ። ንጎይታና ዘየፍቅሮ እንተሎ ንሱ ርጉም ይኹን። ንጎይታና ዘየፍቅሮ እንተሎ ንሱ እንታይ ይኹን? ርጉም ይኹን። ኣብ እንግሊዝኛ እንታይ ይብሎ? "Cursed be on him." መርገም ኣብ ልዕሊኡ ይኹን ይብል። ርጉም ይኹን ይብል። ኣብቲ እንግሊዝኛ ገሊኡ ቨርሽን ድማ መርገምሲ ኣብ ልዕሊኡ ይኹን ይብል። ኣይኮነን ዶ ሰላም ኣምላኽ ክረክብ ሕብረት ዘይብሉ ምስ ጎይታ ሰብሲ ሰላም ኣምላኽ ክረክብ ዘይኮነሲ ንጎይታና ዘየፍቅር እንተ ደኣ ኮይኑ፣ ከምዛ ኤፌሶን ዝብላ ዘሎ፣ በረኸት ኣምላኽ፣ ጸጋ ኣምላኽ ኣይኮነን ክረክብ፣ እንታይ እዩ ዝወርዶ? መርገም። እግዚኣብሔር ይመስገን፣ እግዚኣብሔር ይመስገን። ስለዚ እቲ ርእስትና እንታይ? ንጎይታ የሱስ ክርስቶስ ዘለና ፍቕሪ ኣዝዩ ኣዝዩ ዝዓበየን ግልጽ ዝኾነን ክኸውን ኣለዎ። ንጎይታና የሱስ ክርስቶስ ብዘይሓልፍ ፍቕሪ ዘየፍቅሮ ዘበለ ኩሉ መርገም እዩ ዝጽበዮ። ቃል እግዚኣብሔር ይዛረብ ማለት እዩ። እቲ ምኽንያት እንታይ እንድሕር ኢልና ክንኣስራ እንተ ደኣ ኮይና ነዚ ሓሳብ እዚኣ፣ ብዘሎ በረኸትና ብጎይታ ኢየሱስ ክርስቶስ እዩ ተጀሚሩ። እዚ ሰላም ይኹን ጸጋ ይኹን እምነትን ፍቕርን ሰላምን ፍቕርን ምስ እምነት ንብሎ ዘለና ኩሉ ምንጩ ካበይ እዩ? ካብ እግዚኣብሔር ኣቦና ብጎይታና ኢየሱስ ክርስቶስ ናባና ዝኾነ እዩ። ኤፌሶን እዛ ሒዝናያ ዘለና መጽሓፍ ክጅምር ከሎ ሰላምታ ምስ ኣቕረበ ኣብ 1ን 2ን፣ ኤፌሶን 1:3 እንታይ እዩ ዝብል? እቲ ብመንፈሳዊ በረኸት ዘበለ ብጎይታና ገይሩ፣ ብመን? ብጎይታና ገይሩ ኣብ ሰማያት ዝባረኸና ኣምላኽን ኣቦ ጎይታና የሱስ ክርስቶስ እንታይ ይኹን? ይባረኽ። እምበኣር ክትጅምር ከላ ኤፌሶን ብበረኸት ናይ እግዚኣብሔር ኣምላኽ፣ ኩሉ ነገር ካብ እግዚኣብሔር እዩ ዝጅምር። ሰናይ ዘበለ ኩሉ ካብ እግዚኣብሔር እዩ። እዛ ትዕጾ ዘላ መጽሓፍ ንሪኣ ዘለና ምዕራፍ 6 መወዳእታ ድማ እንታይ እያ ትዕጾ ዘላ? ደጊምና ንረኣያ። ኤፌሶን 6 ደጊምና ንረኣያ። ብምንታይ እያ ትዕጾ እንድሕር ኢልና፣ ሰላምን ፍቕርን ምስ እምነት ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ንሕዋት ይኹን ምስ በለ፣ ምስቶም ንጎይታና የሱስ ክርስቶስ ብዘይሓልፍ ዘፍቅርዎ ኩሎም እንታይ ይኹን? ስለዚ በረኸት ብጎይታ ክጅምር ከሎ፣ ግብረ መልሲ ድማ ካብ ሰብ እንታይ ይጽበዩ? ዘይሓልፍ ፍቕሪ ንጎይታ። ሃሌሉያ፣ ሃሌሉያ። ስለዚ እታ ርእስትና እንታይ እያ? ንጎይታ የሱስ ክርስቶስ ዘለና ፍቕሪ እያ። ግብረ መልሲ እያ። ከምቶም ነቶም ጓሶት ዝተበሰረሎም እሞ ግብረ መልሲ ሰላም ኣብኦም ዝኾነ መዓስ እዩ እንድሕር ኢልኩም፣ ነቲ ዝተነግሮም ብስራት ግብረ መልሲ ምስ ሃቦም እዩ። ክርስትያን ግብረ መልሲ ኣለዎ። ኣማኒ ብዘይ ግብረ መልሲ ኣይኮነን። ኢንፎርሜሽን ጥራይ ኣይኮነን፣ ኣፕሊኬሽን ከ ኣለዎ። ግብረ መልሲ ኣለዎ ክርስትና ይሕዋተይ። እግዚኣብሔር ይባረኽ። ስለዚ እንታይ ይብል ኣለኹ? ብዘሎ በረኸት ብጎይታ ክጅምር ከሎ፣ ኤፌሶን 1:3፣ ተፈጻምነት ዝህልዎ ኸዓ ንሕና ንጎይታ የሱስ ክርስቶስ ብንገብሮ ግብረ መልሲ እዩ። ኤፌሶን 6:24 መወዳእታ ማለት እዩ። ጎይታ የሱስ ክርስቶስ ክዛረብ ከሎ፣ ወይ ከዓ ኣብ ራእይ ክዛረብ ከሎ፣ ሳላ ደም ትገንሸልን ሳላ ቃል ግብረ መልሲ፣ ቃል ምስክርነቶም። ምድሓን ብኸመይ እያ ትፍጸም? ብስራት ካብ ጎይታ ይመጽእ እሞ ነቶም ዝተቐበልዎም ዘበሉ ብስሙ ንዝኣምኑ ኩሎም ውሉድ ኣምላኽ ክኾኑ ግብረ መልሲ። ምቕባል ማለት ስቕ ኢልካ ምቕባል ኣይኮነን። እዚ ነምልኾ ዘለና ስቕ ኢልካ ምልኾ ልምዲ ኣይኮነን። ናይ ፍቕርና መግለጺ እዩ። ሃሌሉያ። ናይ ምእካብና ምኽንያት እንታይ እዩ? ኣኼባ ኳደረ ኣይኮነን እዚ። እዚ ናይ ፍቕርና መግለጺ ምላሽ እዩ። ክሳዕ ክንደይ ንእግዚኣብሔር ምላሽ ብመዝሙር፣ ብምስጋና፣ ብኣምልኾ፣ ብምሃብ ክትገልጾ ትደሊ ደረት የብሉን። Go ahead። ተደሊኻ ውደቕ፣ ተደሊኻ ኣምልኽ። ኣብ ኣእምሮ ዘይመጽእ ነገር የለን። እዛ ሓፍቲ ብዝመጽያ ከተምልኽ ከላ መዘምራሲ ኣእምሮ እዩ ተዛሪብኒ። እንታይ እዩ ዝግበር ደሎ ኢለ። ሽዑ ኸ መልሲ ኸ ሂብኒ ቃል እግዚኣብሔር ኣምላኽ። ናርዶሳ ከተፍርሶ እንተደለየት እሞ እንታይ ኣትወካ ኢልኒ። እንታይ ኣትወካ? ክትሰብሮ እንተደለየት ዓለም ሙሉእ እንዳረኣየ፣ ሰማይ ሙሉእ እንዳረኣየ ካብ ስርዓትሲ ኣምልኾ ይበልጽ። እግዚኣብሔር ይመስገን። ልብና ክፉት ይኹን። እንድሕር ተንበርኪኻ ከተምልኸሉ ደልያ፣ who am I? Who am I? ሃሌሉያ። ኢየሱስ ጎይታ እዩ። መንእሰያትና ከምኡ የተባብዓኩም። ወደቕቲ ክትኮኑ። ኣብ ቅድሚ እግዚኣብሔር ወደቕቲ፣ ፍቕርኹም መግለጺ ንሱ እዩ። ዘለና የብልናን ጎይታ፣ እታ ዘላትኒ ግን እታ ዝሃብካኒ ህይወት እያ። There it is። ይህበካ። ግብረ መልሲ ናይ ክርስትያን እሳ እያ። After all ንኣምላኽ ንገብረሉ ነገር የለን። ግብረ መልስና እዩ ዝጽበ እግዚኣብሔር። እግዚኣብሔር ሰናይ እዩ። ኩሉ ነገር ብግብረ መልሲ እዩ ኣሕዋተይ። ምህሮ ደኣ ከይከውን እምበር፣ ንምሁራት ከይምህር እምበር፣ ኩሉ ነገር ግብረ መልሲ እዩ። ሰብኣይ ንሰበይቲ ክፈትዋ ከሎ፣ ሰበይቲ ግብረ መልሲ ኣለዋ። After all ጎይታ የሱስ ንማሕበሩን ንርእሱን ክገልጻ ከሎ፣ ንማሕበሩ ንዓ ከም መርዓት፣ ንሱ ድማ ከም መርዓዊ ገይሩ እዩ ዝገልጻ። እቲ ርክብና ከምኡ እዩ። ክልቲኣዊ እዩ። ብሓደ ዝኸውን ነገር የለን። ብሓደ ኢድካ ዘጣቕዕ ነገር የለን። እምነት እውን ምድሓን እውን እንተኾነ ብግብረ መልሲ እዩ። ኣሕዋተይ፣ ሰብኣይን ሰበይትን፣ ሰበይቲ እንድሕር ፈቲኻያ እሞ ሓቲትካያ ግብረ መልሲ ተዘይብልካ እዩ ከይተመርዓኻ ትተርፍ። እግዚኣብሔር ይመስገን። ክልተ ኣዕሩኽ ሓቢሮም ክኸዱ እንተ ደኣ ኮይኖም ምቅብባል ከድልዮም እዩ። ሃሌሉያ። ናብ እምነት ሕብረት ኢና ተጸዊዕና። ናብ ሕብረት ኢና። ብሓደ ኢድካ ኣይተጣቕዕን ኢኻ። እግዚኣብሔር ሰናይ እዩ። ስለዚ ኩሉ ግዜ ክርስትያን ግብረ መልሲ ዘለዎ ክኸውን ቃል እግዚኣብሔር ይምዕደና ኣሎ። ኣምላኽ ይመስገን። ሃሌሉያ። ሓደ ሓደ ኣብነታት እንተወሰድና፣ ኣብነት ክወስድ ይፈቱ እየ። ምኽንያቱ ፎር ኤግዛምፕል ክብሉ ከለውስ ነቲ ዝዛረብዎ ዝነበሩ ቅድሚኡስ ኣረድእ ተብለካ እታ ንእሽተይ መረዳእታ። ንኣብነት ክብሉኻ ከለውሲ እሳ ትፈትሓልካ። እዚ እግዚኣብሔር ኣምላኽ ክዛረብ ከሎ ከመይ እዩ ክብሉ ከሎ ኣብነት ኩሉ ግዜ እዩ ዝህቦም እግዚኣብሔር። እግዚኣብሔር ኩሉ ግዜ ኣብነት ይህበና እዩ። ቶማስ ጎይታ የሱስ ክርስቶስ እምበር ተሲኡ መጺኡ ረኺብናዮ ክብልዎ ከለዉ ኣይኣምንን፣ ግብረ መልሲ ኣይህብን። ጎይታ ብሩኽ እዩ። ናይ ካልኣይ ዕድል ሂብዎ። ቶማስ ንዓረአ ኣማኒ እምበር ዘይኣማኒ ኣይትኹን። እዚ ቃል እግዚኣብሔር ኣምላኽ እዩ። ግብረ መልሲ እንታይ ነይሩ? ጎይታዬን ሪኹም ጎይታ ታንክ ዩ ኣይኮነን ኢልዎ። ኦ ታንክ ዩ ኣይኮነን ኢልዎ። ጎይታዬን ኣምላኸዬን ማለት ጎይታይ ትብሎ ንመን እዩ? ጎይታይ ትብሎ ንመን እዩ? ኣነ ኣብቲ ዝዓበ ኩሉ ዓዲ ጎይታይ ተዛሪቦም ክብላ ከለዋ እምበይተይ ባዕለይ ይፈልጦ። ናይ ፍቕሪ መግለጺ እዩ። እንተዘይደሊኻ ግን ኣብኡ ንሄለካ ይበሃል ማለት እዩ። እግዚኣብሔር ይመስገን። ጎይታይን ኣምላኸይን ማለት ኣምልኾ እዩ። እዚ ግብረ መልሲ ናይ ፍቕሪ እዩ ኣሕዋተይ። ጎይታና የሱስ እንታይ እዩ? ጎይታናን ኣምላኽን። ጎይታ እምበር እዩ ኢልዎ ቃል እግዚኣብሔር ክዛረብ ከሎ። ንሱስ እምበር እንታይ እዩ? ጎይታ እምበር እዩ። እግዚኣብሔር ይባረኽ። ሃሌሉያ። እዚ ናይ ፍቕሪ ግብረ መልሲ እዩ። ካብዚ ንምሃር ኣለና ኢለ ይሓስብ ማለት እዩ። እቲ ንጎይታና የሱስ ክርስቶስ ዘለና ፍቕሪ ዝብል ኣርእስቲ እንድዩ። እንታይ እዩ ጎይታዬን ኣምላኸይን? ማርያም ቃል ብስራት ምስ መጸላ ኣሕዋተይ፣ ከመይ ኢሉ ይኸውን ሕቶኣ ኩሉ ምስ ተፈትሐ፣ ከምቲ ዝበልካዮ ይኹነለይ ምስ በለት፣ ከመይ ክኸውን ሰላ ናይ እግዚኣብሔር ስራሕ ኢልዋ። መንፈስ እግዚኣብሔር ክወርደኪ፣ ሓይሊ ትልዕል ድማ ከጽልለልኪ፣ እቲ ካባኺ ዝውለድ ድማ ቅዱስ ወዲ ኣምላኽ ክበሃል እዩ። ግብረ መልሲ ናይ ማርያም ናይ ፍቕራ መግለጺ እዩ። ነፍሰይ ንእግዚኣብሔር፣ ሃሌሉያ፣ ሃሌሉያ። ነፍስና ንእግዚኣብሔር ትዕብዮ፣ መንፈሰይ ከዓ በቲ መድሓንየይ ባህ ይብሎ። ባህታ እኮ ተሓጎሰ እንተሎስ ይዘምር ኢሉ። ስለዚ ግብረ መልሲ ሂባ እዛ ብርኽቲ ሰበይቲ እዚኣ። እግዚኣብሔር ዓብዪ ግብሪ ክገብረላ ከሎ ግብረ መልሲ ሂባ። እቶም ጓሶት ዓብዪ ነገር ክብሰሮም ከሎ ግብረ መልሲ ሂቦም። ጎይታ የሱስ ክርስቶስ ንቶማስ ክግለጸሉ ግብረ መልሲ ሂቦም። እዚ እቲ ኣብነት ንኣእምሮና ዝረትዖ። ግብረ መልሲ ንህብ ክርስትያን ክንከውን ኣለና ኣሕዋት። ሃሌሉያ፣ ኢየሱስ ጎይታ እዩ። ዝተሓጎሰ እንተሎ ጎይታዬ ብግብርታትካ የሐጒስካኒ ኢኻ እሞ ንገሩኒ፣ ከማስወካ እየ። ተማስዎ ንእግዚኣብሔር ተሓጒስካ። ግብረ መልሲ በይንኻ ድዩ? ኣብ መኪና ከለኻ ድዩ? ኣብ ባቡር ከለኻ ድዩ? ኣብ ኩሉ ከለኻ ድዩ? ግብረ መልሲ ንእግዚኣብሔር ኣምላኽናን ጎይታናን መድሓኒናን። ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ጎይታ እነፍቅረሉ ዓብዪ ምኽንያታት ክንዛረብ ጸኒሕና። ኣብታ ኤፌሶን ምዕራፍ 5፣ እዛ መጽሓፍ ኤፌሶን ኢና ንርኢ ዘለና። ምዕራፍ 5 ቁጽሪ 2 እንታይ ትብል ኣላ? ንጎይታና የሱስ ክርስቶስ እነፍቅረሉ ምኽንያት ሲ ኣዝዩ ዓብዪ እዩ። ኢንፋክት ካብ ምዕባዩ ዝተላዕለ ሲ ምርዳእና ድሩት እዩ። ኣዝዩ ኣዝዩ ዓብዪ እንድዩ፣ ዘይምርመር እንድዩ እቲ ፍቕሪ ጎይታ የሱስ ክርስቶስ። ግናኸ በታ ዝሃበና ብዓቕምናን ብዝበጻሕናያን ከዓ ንጎይታና ግብረ መልሲ ንህብ ማለት እዩ። ጎይታ ዝገበሮ ኣዝዩ ዓብዪ እዩ። ዓብዪ እዩ፣ ሚስጥር እዩ። ኣብ ሰማይ ከይድና እውን ንውድኦ ነገር ኣይኮነን። እግዚኣብሔር ይባረኽ። ግናኸ በታ ዝሃበና መግለጺ ንጎይታና የሱስ ክርስቶስ ንምንታይ ነፍቅሮ እንድሕር ኢልና ኣብዛ ኤፌሶን ኣይንወፅእን። ምዕራፍ 5 ቁጽሪ 2 እንታይ ይብል? ከምቲ ክርስቶስ ዘፍቀረኩም ነፍሱ እውን መባእን መስዋዕትን ገይሩ ንኣምላኽ ንምዑዝ ጨና በጃና ዘሕለፈ። ኣምላኽ ይመስገን። ከምቲ ክርስቶስ ዘፍቀረኩም፣ መሰፍቀረናስ እንታይ እዩ ዝገብር ዘሎ? ነፍሱ እውን መባእን መስዋዕትን ገይሩ ንኣምላኽ ንምዑዝ ጨናስ በጃና የሕለፈ። ኢየሱስ ይባረኽ። ስለዚ ስቕ ኢልና ኣይኮናን እነምልኽ። I don't know፣ እቶም ካልኦት ሃይማኖታት ነቶም መራሕቶም እንታይ እዮም ገይሮምሎም ኣይፈልጥን። ኣይተሰውኡሎም፣ ኣይተሰቐልዎም። ብጀካ ምፍርራሕ እቲ ታሪኾም ተሪኽሞ ወላ ሓንቲ ዝገበሩሎም ነገር የለን። ግበራ እዮም እንተዘይኮይናስ ወላ ሓንቲ ዝገበሩሎም ነገር የለን። ርእሶም በጅኦም ኣሕሊፎም ዝሃቡስ ሓደ ናይ ሃይማኖት መራሒ ኣይፈልጥን፣ ብጀካ ጎይታናን መድሓኒናን ኢየሱስ ክርስቶስ። ስለዚ እንፈትወሉ ሲ ብቑዕ እኹል ትሩፍ ዝኾነ ምኽንያት ኣለና። ኢየሱስ ይባረኽ። ኣብ ዕብራውያን 12:2 ክትጽሕፍዎ ትኽእሉ ኢኹም፣ ንኹሉ ከነንብቦ ግዜ የብልና። ዕብራውያን 12:2 እንታይ ይብል? ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰን፣ ሃሌሉያ፣ ኣብ የማን ኣቦ ተቐመጠን ጀማሪ እምነትናን ደምዳሚኣን እዩ። ስለቲ ኣብ ቅድሚኡ ዘሎ ሕፍረት እዩ ክርኢ ደልየ። ኣምላኽ ዝኣክል ሲ ክወርዶ ዝኽእል ሳዕቤን እንዳመፀ መባእን መስዋዕትን ኣቕሪቡ ከቕርብ ከሎ ንርእሱ ሲ ብምንታይ ከም ዝሓልፍ ሲ ይፈልጦ ነይሩ። መስቀል እንታይ ምዃኑ ይፈልጥ እዩ። ብምቕጥቃጥ ድዩ፣ ቱፍ ብምባል ድዩ፣ ብምህራም ድዩ፣ ብብዙሕ ነገር ከም ዝሓልፍ ፈልጥ ኢሉ። ግና ኸ ሓንቲ ነገር ከዓ ይርኢ። ድሕሪኡ እንታይ ኣላ ኢሉ? ስለቲ ኣብ ቅድሚኡ ዘሎ ሓጎስ። እዚ እዩ ሓጎስ ክርስቶስ ኢየሱስ። ፍረ ክርስቶስ ኢና ንሕና። ንጎይታ እነፍቅረሉ ምኽንያት እምበር ንሱ ነፍሱ ስለ ብሕፍረት ሓሊፉ፣ ብሕፍረት ሓሊፉ፣ ብሕንከን ሓሊፉ፣ ብውርደት ሓሊፉ በጃ ኮይኑ ምእንታና ስለ ዝሃበ እዩ። እንታይ ንኽገብረና? ስለቲ ኣብ ቅድሚኡ ዘሎ ሓጎስ እንዲ ኢሉ ፍረ ክርኢ ማለት እዩ። እቲ ፍረ እንታይ እዩ? ነቶም ዝተቐበልዎ ዘበሉ፣ ነዚ ናይ እግዚኣብሔር ጸጋ፣ ነዚ ናይ እግዚኣብሔር ጥዑም ጨና ዝኾነ ኣብ ቅድሚ እግዚኣብሔር ዝቐረበ፣ ስሌና ዝቐረበ ዝተቐበልዎ ዘበሉ፣ ክርስቶስ ኢየሱስ ዝተቐበሉ ውሉድ ኣምላኽ ክኾኑ፣ ውሉድ ኣምላኽ ክትከውን። ስለዚ ንእግዚኣብሔር ኣምላኽና ንጎይታና ኢየሱስ ክርስቶስን ግብረ መልሲ ንገብረሉ ዘለና ምኽንያት እንታይ እዩ? ውሉድ ኣምላኽ ስለ ዝኾንና። ካብዚኣ ትዓቢ መግለጺ የላን። ውሉድ ካብ ምዃን ንላዕሊ ዝኽወን ነገር የለን። ውሉድ ኣምላኽ፣ ካብ ውሉድ ዲያብሎስ ናብ ውሉድ ኣምላኽ ከመይ ኢሉ ኮይኑ? ንሱ ይፈልጥ። እግዚኣብሔር ይመስገን፣ እግዚኣብሔር ይመስገን። ሃሌሉያ። ውሉድ፣ ብውልቂ ውሉድ ጌርና፣ ብማሕበር ደረጃ ድማ ንረኣያ። ኣብኣ ኤፌሶን ምዕራፍ 5፣ ሎም መዓልቲ ካባይ ንወፅእና። ኤፌሶን ምዕራፍ 5 ቁፅሪ 25 27 ብሓንሳእ ስለ ዘለዋ ክንርእየን ኢና። እግዚኣብሔር ይመስገን። 25 27 ብሓንሳእ እዩ ተኣሲሩ ዘሎ፣ ግን ኣብ ውሽጡ ኣሎ። ከምቲ ክርስቶስ ንማሕበሩ ዘፍቀራ፣ ኣቱም ሰብኡት ኣንስትኹም ኣፍቅሩ። ክርስቶስ ብቓሉ ገይሩ ብምሕጻብ ማይ ምስ ኣጽረያ፣ ንመን እዩ? ንማሕበሩ። ምስ ኣጽረያ ምእንቲ ክቕድሳ፣ ርስሓት ወይስ ዕጣር ወይስ ገለ ነዚ ዝመስል ዘይብላ ብዘይ መንቅብ ቅድስትን ክብርትን ማሕበር ገይሩ ንኡ ምእንቲ ከቕውማ ኢሉ ርእሱ በጃ ሃበ። እንታይ ክገብራ ነታ ማሕበር? ቅድስትን ክብርትን። እዛ ማሕበር እዚኣ እምበኣር እንታይ እያ? ኣዝያ ቅድስትን ክብርትን እያ። ንእግዚኣብሔር ግብረ መልሲ ፍቕሪ ትህበሉ ምኽንያት እንታይ እዩ እንድሕር ኢልኩምኒ፣ ኣዝያ ዝተቐደሰት ዕጣር ዘይብላ ማሕበር እያ እዚኣ ክርስቶስ እዚኣ። እመኑ ይትእመኑ። ምኽንያቱ ርእሱ በጃኣ ስለ ዝሃበ። ብኣ ደይኮነሲ፣ እዚ ሕብረት እዚ እምበኣር ፍሉይ ዝገብሮ ንእግዚኣብሔር ከመልኽ ዝድርኾ ዘሎ ምኽንያት ኣለዎ። ቅድስትን ክብርትን ማሕበር እያ እዚኣ። ኣብ ልዕሊ እዛ ማሕበር እዚኣ ምውጥዋጥ ጽቡቕ ኣይኮነን። ኣብ ማሕበር ክርስቶስ ኣዝያ ቅድስትን ክብርትን እያ። ኣዝያ ቅድስትን ክብርትን እያ። ብዓይኒ ኣምላኽ እየ ዝብለኩም። ብቓል ኣምላኽ መሰረት ብሰብ ሚዛን ብዙሕ ክኾና ለጠቕ ክብል ይኽእል፣ ልዕል ክብል ይኽእል፣ ለጠቕ ክብል ይኽእል። ኣዝዩ ዝቀያየር ናይ ሰብ ነገር፣ ሓንሳእ ሓፍ የብለካ፣ ሓንሳእ የውድቐካ። ጎይታ ግና ክሪኣ ከሎ ብደሙ ገይሩ ስለ ዝሪኣ ቅድስትን ክብርትን ማሕበር እያ። ስለዚ ከተምልኽ ከላ ኣብ እግዚኣብሔር ብህግቲ እያ። መርዓት እግዚኣብሔር ብህግቲ እያ። ኣሕዋተይ፣ ኣዝያ ብረኽቲ እያ። እግዚኣብሔር ይባረኽ። ቅድስትን ክብርትን ኣዝዩ ተንኪፍኒ ንዓይ። ኣዝያ ቅድስትን ክብርትን እያ ማሕበር እግዚኣብሔር። ሃሌሉያ። ብኽብርን ብጥንቃቐን ክንሕዛ ይግባእ። ካብታ መርዓት ናይ ምድሪ እታ መንፈሳዊት መርዓ ኣዝያ ክብርቲ እያ። ከይትረስሕ ክንጥንቀቐላ እውን ይግባእ። ንእግሪ መገደይ ክብሎ ዝደሊ ማለት እዩ። ሃሌሉያ። ቀልፂልና ንሪኦ እምበኣር ናይ ጎይታና የሱስ ክርስቶስ ውዕለ ስለ ማሕበሩን ኢና ክንርኢ ጸኒሕና ማለት እዩ። ንጎይታ ዘለና ፍቕሪ ክሳብ ክንደይን ክኸውን ይግባእ? ክሳዕ ክንደይ መጠኑ? እግዚኣብሔር ይመስገን። ክሳዕ ዝደለኻዮ፣ ክሳዕ ዝደለኻዮ ክትከይድ ትኽእል ንጎይታ ከተፍቅር ኢኻ። ይከኣል እዩ። ከመይ ከ ይልካዕ? እንታይ ክርስትና ሓደ ነገር ኣሎ። እንታይ እዩ? ስነ ሓሳብ ጥራይ ኣይኮነን። ከምቲ ዝበልክዎ ግብረ መልሲ ኣለዎ። ከምቲ ዝበልክዎ ይልካዕ እዩ። ከምቲ ዝበልክዎ፣ ከምቲ ቃል እግዚኣብሔር ዝብሎ ደኣ፣ ርእሰይ ክዕሪ፣ ከምቲ ቃል እግዚኣብሔር ዝብሎ እንታይ እዩ? ፍረ ኣለዎ፣ ግብረ መልሲ ኣለዎ፣ ህያው እዩ፣ ዝልካዕ እዩ። ኣብኣ ሒዝናያ ዘለና ኣብ ኤፌሶን፣ ሕጂ እውን ምዕራፍ 3፣ ኣብኣ ምዕራፍ 3 ቁፅሪ 17 ክንሪኣ። ክሳብ 19 ክንሪኣ ኢና፣ እቲ ሓሳብ ኣብ ሓደ ስለ ዝጥርነፍ። 17፣ ኤፌሶን 3:17። ክርስቶስ ኣብ ልብኹም ብእምነት ምእንቲ ክሓድር፣ ኣብ ፍቕሪ ሱር ሰዲድኩምን ተሰሪትኩምን፣ ምስ ኩሎም ቅዱሳን ምግፍሑን ምንውሑን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ እሞ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ። ኣብዚ ሓሳብ እንታይ ኣሎ? ምስ ኩሎም ቅዱሳን ምግፍሑን ምንውሑን ምዕማቑን ቁመቱን እንታይ ምዃኑ ክትፈልጡ። እንታይ እየ ዝብል ዘለኹ? እቲ ንጎይታና የሱስ ክርስቶስ ዘለና ፍቕሪ ይልካዕ እዩ ክብል ደልየ። እዚ ሜዠርመንት ናይ ማትማቲክስ፣ ናይ ማትስ፣ ናይ ቁፅሪ መለክዕ እዩ። ብቁፅሪ ንፉዓት ዝነበርኩም ሰባት እንተኾንኩም እንታይ ተዘክረኩም እንድሕር እዚ ፓይታጎረስ ቲዮረም ዝበሃል ኣሎ። ሃይት፣ ዊድዝ፣ ሌንግዝ ኤንድ ዊድዝ፣ ሃይት ኤንድ ደፕዝ ዝበሃል ኤግዛክትሊ ናይ ማትማቲክስ እዩ እዚ። ኩሉ ካበይ ከም ዝነቅልሲ ይረኣየካ ማለት እዩ። ስለዚ ቁፅሪ ጥራይ ኣይኮነን ዝልካዕ፣ ፍቕሪ ኣምላኽ ድማ ይልካዕ እዩ። ናይ እግዚኣብሔር ፍቕሪ ንዓና ይልካዕ እዩ፣ ንሕና ድማ ንጎይታና የሱስ ክርስቶስ ዘለና ፍቕሪ ይልካዕ እዩ። ብኸምኡ ምኽንያት እየ ኣብቲ ንኡስ ኣርእስተይ እንታይ ኢለ፣ ንጎይታ ዘለና ፍቕሪ ክሳብ ክንደይ እዩ? ቁመቱ፣ ምንውሑ፣ ምዕማቑ፣ ኩሉ ክሳብ ክንደይ እዩ? ሱፐርፊሻል ዝኾነ ወይ ከዓ ላዕላዋይ ዝኾነ ነገር ኣሎ ሓደ ሓንሳብ። ክሳዕ ክንደይ እዩ ዝኸይድ? ይልካዕ እዩ። እግዚኣብሔር ኣምላኽ ብቓሉ ገይሩ ክምህረና እዩ። ቀዳማይ መለክዒ ንጎይታ ዘለና ፍቕሪ መዘና ኣልቦ ክኸውን ኣለዎ። ቃል እግዚኣብሔር እንታይ ይብለና ኣሎ? ቀዳመይቲ እንታይ እያ? መዘና ኣልቦ፣ መወዳድርቲ ዘይብሉ ክኸውን ኣለዎ። እቲ ንጎይታናን መድሓኒናን የሱስ ክርስቶስ ዘለና ፍቕሪ መዘና ክህልዎ የብሉን። ብዝኾነ ይኹን መለክዒ ልዕሊ ኩሉን ኣብ ልዕሊ ኩሉን ክኸውን ኣለዎ። ቀዳማይ ኢኻ ንስኻ ኣብ ህይወተይ ምሽ ንብል ኢና። ስለዚ እታ ቀዳመይቲ መግለጺ ንሳ እያ። ኣብያ ዘዳግም ምዕራፍ 6:5 ዝብለና ዘሎ፣ ንስኻ ድማ ንእግዚኣብሔር ኣምላኽካ ብኹሉ ልብኻ፣ ብኹሉ ሓሳብካ፣ ብኹሉ ሓይልኻ እንታይ ግበሮ? ፍተዎ። ብኹሉ ተተባሂሉ እንታይ ተሪፉ? ኤቭሪቲንግ፣ ኤቭሪቲንግ። ስለዚ መለክዒኡ እንታይ ንብል ኣለና? ፍቕሪ ጎይታና የሱስ ክርስቶስ ካብ ዝኾነ ይኹን ነገር ኣብ ምድሪ ዘሎ፣ ኤኒቲንግ ሆሪዞንታል፣ ሰብኣይ ይኹን ሰበይቲ፣ ወለዲ ይኹን ውሉዳት፣ they are nothing። ኣብ ትሕቲ እግዚኣብሔር ዓይኒ ክርስቶስ ክረኣዩ ከለዉ ምንም ኣይኮኑን። ትሕዝቶ ንብረት እሞ ግደፍዎ፣ ኢትስ ናንሰንስ። ስለዚ ተቐዳመይቲ መለክዒ ቃል ኣምላኽ ዝብለና ዘሎ፣ እታ ኤፌሶን እውን ንሪኣ ዘለና፣ ብዘይሓልፍ ፍቕሪ። ጽቡቕ ንብረት ኢልካ ትገዝኦ እሞ ድሕሪ ግዜ ሲ ትስልቹ፣ ይሓልፍ። ጽቡቕ ነገር ኢልካ ትርኢ እሞ ይስልቹ፣ ይሓልፍ። ንስኻ ጥራሕ ኢኻ ዘይትምኖ ይብሉ ዘመርቲ ዮናታንን ሰሱናን። ዘይትምኖ፣ ዘይምኖ፣ ፍቕሪ ጎይታ የሱስ ክርስቶስ ጥራሕ እዩ ዘይምኖ። እግዚኣብሔር ይመስገን። ስለዚ መለክዕና የሕዋተይ ካብ ዝኾነ ይኹን ነገር ከም ቃል ኣምላኽ መሰረት እታ ቀዳመይቲ ትእዛዝ እንታይ እያ ይብል ተሓታቲ። ጎይታ ኸዓ እንታይ ይብል? ንእግዚኣብሔር ኣምላኽካ ብምሉእ ልብኻ፣ ብምሉእ ሓሳብካ፣ ብምሉእ መንፈስካ እንታይ ግበሮ? ኣፍቅሮ። እግዚኣብሔር ይመስገን። ግብረ መልስና እዚ ይኹን ኣሕዋተይ። ካልእ ነዚኣ ዝትክእ ነገር እንድሕር ተረኺቡ ኣሎ፣ ብዝኾነ ይኹን መለክዒ ኣብ ኣእምሮኹም ክመጽእ ዝኽእል፣ ብዝኾነ ይኹን ወለድና ይኹኑ ገለ ይኹኑ፣ ዝኾነ ይኹን ኣብ ምድሪ ዘሎ ሃገር እውን ትኹን፣ ብዘላ ሃገር እውን እንተኾነት፣ ነዚ ፍቕሪ ጎይታ እዚ ዝትክእ እንድሕር ኮይኑ፣ ብሓሳባትን ብተግባራትን ማለት እንታይ እዩ ዝብሎ ቃል እግዚኣብሔር? ጣዖት። ጣዖት። ሕጂ ንርእስና ንመርምር። Let's go as far as we want። ብሓሳብና ንዓንድር። ሕጂ ንፍቕሪ ጎይታ የሱስ ክርስቶስ ዓጊትዎ ዘሎ እንታይ እዩ? You can go ክሳዕ ድላይኮ። እግዚኣብሔር ይመስገን። ካልኣይቲ ኢለ ዝሓስባ ምስኣ ከም ቃል ኣምላኽ መሰረት ሕጂ እውን ኣብኣ እያ ዘላ፣ እሳ እያ እታ ኤፌሶን 5:24፣ ንጎይታ ብዘይሓልፍ ፍቕሪ ዘፍቅርዎ። ሓደ ልዕሊ ኩሉ ክኸውን ኣለዎ ኢልና። እዚኣ ካልኣይቲ ትብለና ዘላ ኤፌሶን ድማ ብዘይሓልፍ፣ ዘይውዳእ። ሃሌሉያ። ማለት ዘየባትኽ ክኸውን ኣለዎ፣ ዘይልወጥ ከዓ ክኸውን ኣለዎ። ሃሌሉያ። ኣብ ኩነታትን ኣብ ስምዒትን ከዓ ዘይተመርኮሰ ክኸውን ኣለዎ። ዘይሓልፍ ማለት እዚ እዩ። ኮንሲስተንትሊ። እግዚኣብሔር ይመስገን። ኢየሱስ ጎይታ እዩ። ልዕሊ ኩሉ እዩ ንሱ፣ ኣብ ልዕሊ ኩሉ ከዓ ክኸውን ግቡእ እዩ። እግዚኣብሔር ይመስገን። ዘይሓልፍ ኢሞሽናል ፍቕሪ። ኣብዚ ሓደ፣ ኣብ ደገ እውን ሓደ። ክትመጽእ ከለኻ ሓደ፣ ክትወጽእ ከለኻ እውን ሓደ። ዘይቅየር ኣንዳይንግ ፍቕሪ ክኸውን ኣለዎ። በዚ ክንልክዖ ንኽእል ኢና። ፍቕሪ ዘለና ንጎይታ የሱስ ክርስቶስ ብዙሓት ኣመንቲ ሕልፊ ብዙሕ ኣብ ጎይታ ዝጸናሕኹም፣ ኣንታ እቲ ቀደም ዝነበረና ናይ ጎይታና ፍቕርስ ብጣዕሚ እኳ እዩ ሃልሃል ዝብል ዝነበረ። Yes, it is። ንኣምላኽ ከይትእዘዙስ እንታይ ዓዚሙኩም ድዩ ዝብል ቃል እግዚኣብሔር። ፍቕሪ ጎይታ ኣይተቐየረትን። ኢየሱስ ኣይተቐየረን። ትማሊ ንሱ ንዘለኣለም፣ ኣብ ኤርትራ ንሱ፣ ኣብ ሱዳን ንሱ፣ ኣብ ካናዳ ንሱ። ስለዚ ዝተክኦ ኢየሱስ ዘይኮነ ተተኪኡ ንሕና ኢና ተለዊጥና። ኢየሱስ ዘይኮነ ተለዊጡ ኣብ ልብና ሲ ካብቲ ካብ ኩሉ ዝበልጽ ብምሉእ ልብኻ ዝብል ሲ ካልእ ገለ ነገር ኣትይዎ። ካልእ ሲ ቁሩብ ጠብ ኣቢሉሉ። ደቂስና ከለናስ እቲ ርጉም ሕማቕ ዘርኢ ዘሪኡ ይብል ቃል እግዚኣብሔር ክዛረብ ከሎ። ገለስ ጥብ ኣቢልልና ኣሎ። ናይ ምጽራይ ግዜ ይኹን። እዚ ዝካየድ ዘሎ እግዚኣብሔር ብቓሉ ገይሩ ዝምህረና ዘሎ ናይ ምጽራይ ጉዳይ ስኢልና ኣይኮንና ንሰምዕ ዘለና። ካብ ቃልክ ዝተምሃሩ ሰላሞም ክበዝሕ ይብል። ሰላምና ኸኣ ይበዝሕ፣ ጸጋና ይምለስ። ኣምላኽ ይመስገን። ስለዚ የሕዋተይ ቀጻሊ ዝኾነ እቲ ምኽንያት ከኣ እንታይ እዩ እንድሕር ኢልና፣ ብቐጻልነት ንጎይታ የሱስ ክርስቶስን ልዕሊ ኩሉን እንገብረሉ ምኽንያት ከኣ ኣሎ። ቃል እግዚኣብሔር እዩ ሕጂ እውን ድብል ዘሎ። ኣብ ጳውሎስ ገይሩ ቃል እግዚኣብሔር ክዛረብ ከሎ፣ "ንዓይ ህይወተይ ክርስቶስ እዩ።" ብዘየቋርጽ ነገር ተፍቅሮሲ ብዘየቋርጽ ህይወት ዝባርኸካ ማለት እዩ። እግዚኣብሔር ይመስገን። ንዓይ ህይወተይ እንታይ ክርስቶስ እዩ። ኣብ ቆሎሴ እንታይ ይብል? ክርስቶስ ህይወትና ምስ ዝግለጽ ግና ይብል፣ ንሕና እውን ብኽብሪ ምስኡ ክንግለጽ ኢና። እታ ቀዳመይቲ ሓሳብ ግን እንታይ እያ ትብል? ክርስቶስ ህይወትና፣ ኢየሱስ ህይወትና እዩ። ልዕሊ ህይወት እሞ እንታይ ኣሎ? ህይወት ምስ ሃለወካ እኮ ኢኻ ነገራት እተፍቅር። ብዓብዩ ግን ህይወትና ኢየሱስ ተኾይኑ፣ ንኢየሱስ ክርስቶስ እነፍቅረሉ ብቕዕቲ ምኽንያት ንሳ እያ። ህይወት ከይሓዝካ ምንም ነገር የለን። ህይወት ዘይብልካ ናብዚ ክትመጽእ ኣይትኽእልን ኢኻ። ንዓይ ግና ክርስቶስ ህይወተይ እዩ። ሃሌሉያ። ልዕሊ ህይወት ስለ ዘየለ፣ ልዕሊ ህይወት ድማ ከነፍቅሮ፣ ንእግዚኣብሔር ድማ ብምሉእ ልብና ከነፍቅሮ ይግባአና እዩ። ስለዚ እንታይ ይብል ቃል እግዚኣብሔር? ኣብ ጉዕዞ ህይወትና ይብል፣ ኣነ በቲ ቃል እግዚኣብሔር ምስ ተደረኽኩ ዝጸሓፍኩ፣ ካብ ጎይታና ንላዕሊ ኣብሊጽና እንፈትዎን ዋጋ እንኸፍለሉ ነገር ከይህሉ ኣዚና፣ ኣዚና፣ ኣዚና ክንጥንቀቕ ይግባአና እዩ ኣሕዋተይ። ኣዚና ክንጥንቀቕ ይግባአና እዩ። ኣብ ጉዕዞ ህይወት፣ ጉዕዞ እንድያ፣ ብብዙሕ ነገር ንሓልፍ ኣለና እንዲና፣ ግናኸ ንጎይታና የሱስ ክርስቶስ ብምሉእ ልብና ከይነፍቅሮን ከይንእዘዞን ዝዓግተና ነገር እንተ ኣልዩ ጣዖት ስለ ዝኾነ ኣዚና፣ ኣዚና፣ ኣዚና ክንጥንቀቐሉ ዝግባአና እዩ። ኣዚና ዋጋ ትህበሉ፣ ጥዋዕዋዕ ትበሃለሉ ሲ ንህይወት ዳ እምበር ካብ ህይወት ንላዕሊ ዝኾነ ነገር የለን። እታ ህይወት ድማ ባዕልኻ ትገዝኣ እንተትኸውን ጥዋዕዋዕ ትበሃል። እታ ህይወት ግን ካብ ኣምላኽ እያ። ንዓይሲ ህይወተይ ክርስቶስ የሱስ እዩ። I love Jesus. He is my life. ህይወተይ እንድዩ፣ ህይወተይ እንድዩ። ሃሌሉያ። ክዋጋእ ዝደሊ ስለ ህይወት ይዋጋእ፣ ስለ ህይወት ይቃለስ፣ ይጋደል ኣሕዋተይ። ስለዚ ቃል ኣምላኽ በዚ ነገር እዚ ክዛረበና ከሎ ሰብ ንርእሱ ይመርምር ይብለና። ኣበይ እዩ ዝብል? ኣብ ደምን ስጋን ጎይታና የሱስ ክርስቶስ ክንወስድ ከለና ድራር ጎይታ ሲ ብዙሕ ነገር ምስ ዘርዘረ፣ ሰብ ግን ንርእሱ ይመርምር። ኣበየናይ ኩነታት ኣሎ ርእሱ ይመርምር እዩ ዝብል። ሰብ ይመርምሮ ኣይብልኒ። ስለዚ ቃል እግዚኣብሔር ተደሪኽና ንርእስና ንመርምር። እንታይ? ንድራር ጎይታ ክንዝክር ከለና ፍቕሪ ጎይታ ኢና ንዝክር። ስለ ዝተኸፍለልና ዋጋ ኢና ንዝክር። ንዑ ንኸይንዝክርን ልዕሊኡ ዝኾነናን ዝኸብደናን ነገር ዝሓዘና ዘሎ እንድሕር ኣሉ ሰብ ንርእሱ ይመርምር። እቲ ኣሳይመንት ናትና እዩ። እግዚኣብሔር ይመስገን። ተማሂርና ተዛሪብና ጥራይ ክንከይድ ኣይኮንናን። ለውጢ ክንገብር ስለ ዘለና ርእስና ንመርምር ኣሕዋተይ። እግዚኣብሔር ይመስገን። ጳውሎስ ኣብ ሮሜ 8 ከም ትፈልጥዎ ኣይከነንብቦን ኢና፣ ይሕፅር ኣቢለ ክገልጾ ክፍትን እየ። ምዕራፍ 8 ዘሎ 38 39 ካብ ፍቕሪ ጎይታ ዝፈልየኒ ነገር የለን ኢሉ ደምዲምዎ። ምኽንያቱ ንዓይ ህይወተይ ክርስቶስ እዩ። ካብ ህይወት ተዓቢ ነገር ስለ ዘይብለይ ንዓይ ካብ ፍቕሪ ጎይታ ዝፈልየኒ የለን። ዝፈሊ ነገር እንተሃልዩ ኸ፣ ካልእ ነገር እንተሃልዩ ኸ፣ ፍልጠት እንተሃልዩ ኸ፣ ድኾነ ትሕዝቶ እንተሃልዩ ኸ፣ ስልጣን እንተሃልዩ፣ ማዕረግ እንተሃልዩ፣ ኩሉ ነገር እንተሃልዩ፣ እቲ ዝበልናዮ ዘበለ ኩሉ ከም ጓሓፍ ይቆፅሮ ኣለኹ። That's it። ካብ ፍቕሪ ጎይታ ክፈልየካ ዝኽእል የለን እዩ ዝብል ዘሎ። ምኽንያት ኣየሃሉ እዩ ዝብለና ዘሎ ቃል እግዚኣብሔር ኣሕዋተይ። እግዚኣብሔር ይባረኽ። ከም ጓሓፍ ይቆፅሮ ኣሎ እንድሕር ኢልና ክነንብቦ ንኽእል ኢና፣ ግዜ ስለ ዘይብልና። እንታይ እዩ ክዝርዝሮ ከሎሲ ብዓሌት እንታይ ኢሉ? ቢንያማዊ ኢሉ። ቢንያማዊ ናይ ነገስታት ዘርኢ ሓንቲ እኮ የብልና ንሕና። I don't know። I don't፣ ደቂ ራእሲ ተሊኹም ኣይፈልጥን። ኢየሱስ ጎይታ እዩ። ብዓሌት ዝምካሕ ብጎይታ ይመካሕ ይብል ቃል እግዚኣብሔር ክዛረብ። ኣምላኽ ይባረኽ። ኢየሱስ ጎይታ እዩ። ብዓሌት እስራኤል፣ ቢንያማዊ ኢሉ። ከም ህዝቢ ኸ እንታይ ኢለ? ብነገድ ቢንያማዊ ኢሉ። ዓሌቱ ኸ እንታይ? ኣይሁዳዊ እዩ። ማለት እስራኤላዊ እዩ። ወእስራኤል ምባል እኮ ኣምላቸ እስራኤል እኮ እዮም ዝብሉ ቦታትና። ብእስራኤላዊነቱ ክምካሕ ይግባእ ነይሩ። ኣብርሃም እኮ ናትና እዩ ክብል ይግባእ ነይሩ። እቶም ዘይተረድኦም እኮ ንሕና ደቂ ኣብርሃም ኢና ኢሎም እዮም። ካብ ኣብርሃም ዝበልጽ ኣብዚ ኣሎ። ካብ ሰሎሞን ዝበልጽ ኣሎ። ካብ ዓሌት ሰሎሞን ዝበልጽ ኣሎ። ኢየሱስ ክርስቶስ ዓሌት ኣምላኽ ኢና ይብል ቃል ኣምላኽ። ዓሌትና እንታይ እዩ ኣሕዋተይ? ዓሌት ኣምላኽ ኢና። እቲ ንምክሓሉ ዓሌት እዚ እዩ። እታ ንምክሓሉ ሃገር እንታይ እያ? ሰማያዊት እያ። እቲ ዘርእና ንምክሓሉ ዘርኢ ኣለና። ደቂ ዓበይቲ ንብሎ እንታይ እዩ? ደቂ ክርስቶስ እዩ። ዘርኢ ክርስቶስ ኢና። በዚ ተሓጒስና ንእግዚኣብሔር ንባርኮ። ካልእ ከም ጓሓፍ ንቑፀሮ። ኣምላኽ ይመስገን። ካልእ ኩሉ ጣዖት ስለ ዝኾነ ሎም መዓልቲ ብለኩም ኣለኹ፣ ብቓል ኣምላኽ መሰረት ከም ጓሓፍ ንቑፀሮ። ልዕሊ ኣምላኽ፣ እታ ቀዳመይቲ መለክዕት እንታይ እያ? ልዕሊ ኣምላኽ ዝኾነ ነገር ከይነምፅእ። It's good to love your family። ኣቦኻን ኣዴኻን ኣኽብር ይብል። ደቅኻ ፍቶ ይብል። ሃገርካ ፍቶ ይብል። ህዝብኻ ፍቶ ይብል። Nothing wrong። ምስ እግዚኣብሔር ዝመዓራረን እሞ ኸዓ ዝሓልፍ እንተኾይኑ ግና ጣዖት እዩ። ስለዚ ንእግዚኣብሔር ኣምላኽና ብምሉእ ልብና ከነምልኾ ኣይንኽእልን ኢና ብኡ እንድሕር ተመሊእና። እግዚኣብሔር ይመረር። ስለዚ ህዝብኻ ምፍታው ጽቡቕ እዩ፣ ሃገርካ ምፍታው ጽቡቕ እዩ፣ ግና ደረት ኣለዎ። ደረት ዘይብሉ ፍቕሪ ንኣየና እዩ? ናይ እግዚኣብሔር ኣምላኽ እዩ። ምኽንያቱ ብደረት ዘይብሉ ፍቕሪ እዩ ኢና ተፈቒርና። እግዚኣብሔር ይመስገን። ኩሉ ከም ጓሓፍ ቆፅሮ ኣለኹ ኢሉ። ሰብ ኣብ ክንዲ ህይወቱ እንታይ ክህብ ይኽእል? ህይወትና ክርስቶስ ባዕሉ እንድሕር ኮይኑስ ካብ ክርስቶስ ኢየሱስ ንላዕሊ ህይወት ክህበና ዝኽእል ስለ ዘየለስ፣ ሰብ ኣብ ክንዲ ህይወቱስ እንታይ ክህብ ይኽእል? የለን። ሃሌሉያ፣ ሃሌሉያ። ባይዘወይ ፍቕሪ ክርስቶስ ዝገልጽ ዕድል ዝረኸበ ጥራሕ እዩ። እግዚኣብሔር ብርሃኑ ክገልጸሉ ዕድል ዝረኸበ ሰብ እዩ። ዝተባረኸ ሰብ እዩ ብሓጺሩ። ጸጋ እግዚኣብሔር ኣብኡ ዘሎ ማለት እዩ። የሕዋት ጎይታና የሱስ ክርስቶስ ዝኾነ ማለት እዩ። ኢልካ ኣይኮንካ ንእግዚኣብሔር ፍቕርኻ ትገልጸሉ። መጀመርያ እሱ ርእሱ ክገልጸልካ ኣለዎ። ህይወት ክበካ ኣለዎ። ውሉዱ ክገብረካ ኣለዎ። መንፈስ እግዚኣብሔር ክወርደካ፣ ሓይሊ እቲ ልዑል ከጽልለካ፣ ውሉድ ኣምላኽ ክትከውን ኣለካ። ካብዚ ዝዓቢ ፍቕሪ የለን። እግዚኣብሔር ይመስገን። ሃሌሉያ። ስለዚ ኣብ ጉዕዞ ህይወትና መቸም ጋሬጣ ዝኾነና፣ ዝዕንቅፈና፣ ግራጭ ዝኾነና ብዙሕ ነገር ኣሎ። ካብቲ ብዙሕ ሓንትን ክልተን ክብል እየ። እግዚኣብሔር ይመስገን። እቲ ብድሆታት ኢለዮ ኣለኹ ማለት እዩ። እቲ ብድሆታት እንታይ እዩ ዘሸግረና? ምኽንያት ኣለና መቸም ንጎይታና የሱስ ክርስቶስ ክንትከኣሉ ንኽእል ወይ ከዓ ዝደኽመሉ፣ ዝዝሕትለሉ፣ ብዘይሓልፍ እንዳበለ ክነሱ ቃል ኣምላኽ ግን ሓላፊ ንገብሮ ዝትክኦስ እንታይ ክኸውን ኢለ ምስ ሓሰብኩ ብቃል ኣምላኽ መሰረት ሓሳብ ኣብ ልበይ ሓዲሩ። ፍቕሪ ዓለም ዶ ፍቕሪ ክርስቶስ? ሓደ። ፍቕሪ ሰብ ዶ ፍቕሪ ክርስቶስ? ካልኣይቲ። ቀዳመይቲ ፍቕሪ ዓለም ዶ ፍቕሪ ክርስቶስ? ሚዛውነት። ድሮ እቲ መልሲ ተማሂርና ኢና። ፍቕሪ ዓለም ክኸውን ከም ዘይግባእ። ምኽንያቱ እታ ቀዳመይቲ መላክዕት መዘና ኣልቦ ዘይብሉ ፍቕሪ ንእግዚኣብሔር ኣምላኽና ኢና ንብል ዘለና። ድሮ እቲ መልስስ ኣሎ። ያዕቆብ 4:4 እንታይ ይብል መሲልኩም? ያዕቆብ 4:4፣ ኣትን ዘመውቲ፣ ፍቕሪ ንዓለምሲ ንኣምላኽ ጽልኢ ምዃኑ ዶ ኣይትፈልጣን ኢኽን? እምበኣርከ ፈታው ዓለም ምዃን ዝደሊ ንሱ ጸላይ ኣምላኽ እዩ ዝኸውን። ስለዚ እንታይ ይብል ኣሎ? ፍቕሪ ንዓለምሲ ጽልኢ ንኣምላኽ እዩ። ጣዖት እዩ ማለት እዩ። እቲ ምኽንያት ብኣብነት ክዛረቦ ከላ ጎይታ እንታይ ኢሉ? ዓለም ንዓይ ኣይተቐበለትንን፣ ንዓኻትኩም እውን ኣይትቕበለኩምን እያ። ንጎይታ ኣይተቐበለቶን፣ ንሃዋርያቱ እውን ሰጒጓቶም ኣይተቐበለቶምን። ንዓና ትቕበለሉ ምኽንያት የለን፣ ኣንለስ ተደይ ተሰማሚዕና እያ። ብኻልእ ኣባህላ ፍቕሪ ኣምላኽ ጎዲሉ ፍቕሪ ናይ ዓለም እንድሕር ኣሎ፣ እቲ ብድሆ እሱ እዩ። እቲ ቻለንጅ እሱ እዩ። ትረቦ ክንፈትዋ ከለና እንታይ ይኸውን ኣሎ ማለት እዩ? ክትሰማምዓና እያ። ዓለም ንዝፈትውዋ ትፈቱ እያ። ድሒራ ዳ መፈንጥራ ጌራ ትሃርመካ እምበር መጀመርያ ትፈትወካ እያ። ግናኸ ቃል እግዚኣብሔር እንታይ ይብል ኣሎ? እንተፈትያትካ ጸገም ኣሎ። ፍቕሪ ንዓለም ጽልኢ ንኣምላኽ እዩ። እግዚኣብሔር ይባረኽ። ስለዚ ብመንፈስ ዓለም ክንተሓዝ የብልናን ኣሕዋተይ። ናይ ዓለም መንፈስ ኣባና ክስልጥን ቃል እግዚኣብሔር ኣምላኽ ኣይገልጽን እዩ። ፍቕሪ ኣምላኽ እዩ ዝጎድል ብሓጺሩ። ክብረታን ስልጣናን ተደሪኾም ክብረት ናይ ዓለም ክረኽቡ፣ ስልጣን ናይ ዓለም ክረኽቡ ብዙሕ ነገር ዝገብሩ ኣለዉ። ዓሌታትን ህዝብታትን ዘጽንቱ ኣለዉ። ስልጣን ናይ ዓለም ንምርኩ ዝያዳ ፍቕሪ ዓለም ስለ ዘለዎም ጥራይ፣ ኣብ ዓለም ክነግሱ ስለ ዝደለዩ ጥራይ፣ ኣብ ዝኾነ ይኹን ቦታ ክነግሱን ስልጣን ክላዩን ካብ ዝኾነ ይኹን ነገር ልዕል ኢሎም ክረኣዩ፣ ኣብ ዓለም ድማ ክብረቶም ኣዝዩ ልዕል ኢሉ ክረኣዩ ዝደለዩ ዘበሉ ኩሎም ብመፈንጥራ ናይዛ ዓለም እዚኣ ይተሓዙ እዮም። ስለዚ እንታይ ይኾኑ ማለት እዩ? ዓሌታትን ህዝብታትን ከጽንቱ ድሕር ኣይብሉን እዮም። ፍቕሪ እዛ ዓለም እዚኣ ቀሊል ኣይኮነን፣ ቀሊል ኣይኮነን። ከምቲ ይቐትል እዩ ጥራይ ካብ ኣምላኽ የጉድለካ ደይኮነ፣ ሳዕቤንስ ከቢድ እዩ ብሓጺሩ። በዓል ሂትለር፣ በዓል ስታሊን ብዙሕ ነገር ገይሮም እዮም። ናይ ታሪኽ ተምሃሮ ትፈልጥዎ ኢኹም። ስልጣን ስለ ዝደለየ ጥራይ ሂትለር ብናይዛ ዓለም ስልጣን ተደሪኹ 6 ሚልዮን ኣይሁዳውያን ኣጽኒቱ፣ ዓሌታትን ህዝብታትን ተጽንት ኢኻ። ፍቕሪ ዓለም ተሊካ ቀሊል ኣይኮነን፣ ሱር ተሰዲዱ። ስታሊን ብገዛእ ርኢዱ ልዕሊ 30 ሚልዮን ዝኾኑ ራሻውያን ኣጥፍዩ፣ ራሻዊ ክነሱ ንርእሱ ስልጣን ስለ ዝደለየ ዝቃወምዎ ዘበለ ኩሉ ልዕሊ 30 ሚልዮን ተጽንት ኢኻ። እምበኣር ንዓለም ዝያዳ ዘፍቅሮ ሰብ ንኸምኡ ዝኣመሰለ ወዲ ሰብ ንስልጣንን ክብረትን ኢሉ ይቐትል እዩ። እንታይ እየ ዝብል ዘለኹም? እቲ ንኣምላኽ ዘፍቅር እንተ ደኣ ኮይኑ፣ እቲ መለክዕታቱ ርኢኹም። ሕጂ መጀመርያ ንኣምላኽና ንገልጸሉ፣ ድሕሪኻ ምስ ሰባት ዘለና እዩ። ስለዚ እቲ ንኣምላኽ ብሓቂ ዘፍቅር ብናይዛ ዓለም እዚኣ ፍትወታ ደልዩ ንኸምኡ ዝኣመሰለ ወዲ ሰብ ኣይቀትልን እዩ፣ ኣይቀትልን እዩ። ካልእ መንፈስ ኣትዩሎ ማለት እዩ። እግዚኣብሔር ይባረኽ። ንኣምላኽ ሙሉእ ከተፍቅሮ እንተኾንካ ነቲ ብመልክዕ ኣምላኽ ዝተፈጥረ ሰብ ኣይትቐትሎን ኢኻ። ኔቨር። ኣብ ገላ ኢኻ ደለኻ፣ ኣብ ገለ ኢና ዘለና ማለት እዩ። ኣሕዋተይ፣ ኣይኮንዶም ሚልዮናት ንሓደ ሰብ እኳ፣ ምኽንያቱ እግዚኣብሔር ኣምላኽ ቃል ኣምላኽ ክዛረብ ከሎ ኣብ ጀነሲስ ኣብ ዘፍጥረት 9:6 ኣምላኽ ንሰብ ብመልክዑ ገይርዎ እሞ እቲ ደም ሰብ ዘፍስስ ደሙ ብሰብ ክፈስስ እዩ። እቲ ፍትወት ዓለም እኳ እዩ ንሰብ ደፋስሶ ዘሎ። ኣሕዋተይ፣ ፍቕሪ ኣምላኽ ድዩ ዘለና? ፍቕሪ ዓለም በዚ ኢና ንልክዖ። ፍትወታ ንደሊ፣ ነቲ ፍትወታ ክንረክብ ኢልና ድማ ነቲ ብመልክዕ ኣምላኽ ዝተፈጥረ ሰብ ንቐትል። ብመልክዕ ኣምላኽ ዝተፈጥረ ሰብ ቀቲልካ ንኣምላኽ የፍቅሮ እየ ክትብል ፍቕሪ ኣምላኽ ኦልሬዲ ጎዲላ ኣላ። እግዚኣብሔር ይባረኽ። ተኻልኣይቲ ፍቕሪ ሰብ ዶ ፍቕሪ ክርስቶስ ትብል እየ ዘላ። ካብ ጎይታናን መድሓንያን ኢየሱስ ክርስቶስ ብዝያዳ ንኻልእ ነገር ወይ ንርእስኻ ወይ ንኻልእ ሰብ ትፈቱ ወይ ተፍቅር እንተ ደኣ ኾንካ ከቢድ ሳዕቤን ኣለዎ። እዚ እውን ብዘይ ሳዕቤን ኣይኮነን እዩ ኣሕዋተይ። እምበር ኣብ ደቂ ሰባት መብዛሕትኡ ዘሎ ሽግር ክንሪኦ ከለና ካብዚ እዩ ዝብገስ። ካብታ መጀመርያ እውን ካብ ኣዳምን ሂዋንን እንድሕር ጀሚርኩም ሰብ ወይ ገዛ ርእሱ ይፈቱ ልዕሊ ኣምላኽ፣ ወይ ከዓ ንብጻዩ ንኻልእ ልዕሊ ኣምላኽ ይፈቱ። ብኻልእ ኣባህላ እታ ቀዳመይቲ ትእዛዝ የፍርስ ኣሎ። እታ ቀዳመይቲ ድሕር ፈሪሳ ኩሉ ነገር ፈራሲ እዩ። ሂዋን እታ መጀመርያ ኣብነት መዕፀዊ ክትኮነና ትኽእል እንታይ እያ? ርእሳ ፈትያ። ካብ ትእዛዝ ኣምላኽ ኣይትብልዑ ምባልሲ ንምርኣያ ጽብቕቲ ንምብልዓ ጥዕምቲ። ብኻልእ ኣባህላ ንዓለም እያ ትፈቱ ዘላ፣ ንነገራት እያ ትፈቱ። ካብ ትእዛዝ ኣምላኽ ንላዕሊ ንዓኣ ማለት እዩ። እቲ መርገም ንፈልጦ ኢና። ሳዕቤን ኣለዎ ዝበልናስ ክሳብ ሕጂ ብጻዕሪ ምውላድን መከራን ሽግርን በዚሑ። ራእይዎ፣ ሳዕቤን ኣለዎ። ቀጺሉ ኣዳም ካብ ንእግዚኣብሔር ኣምላኽ ምስማዕሲ ንሰበይቱ ሰሚዑ። ርኢኹም፣ እታ ቀዳመይቲ ትእዛዝ ተፈሪሳ ንእግዚኣብሔር ኣምላኽና ብምሉእ ልብና ንትእዛዛቱ እንተዘይሓሊና ዝመጽእ ሳዕቤን ከቢድ እዩ። እግዚኣብሔር ከዓ ንዑ እውን ኣይነሓፎን ንኣዳም። እንታይ ኢልዎ? ዘረባ ሰበይትኻ፣ ብኻልእ ኣባህላ እንታይ እዩ ዝብሎ ዘሎ? ንዓይ ኢኻ ክትሰምዓኒ ነይርካ ብመጀመርያ። ኣነ ትእዛዝ ሂበካ ኣይትብላዕ ኢለካ እየ። ኣይትብላዕ ኢለካ እየ። ንምንታይ ዘረባ ሰበይትኻ ሰሚዕኻ? ብኻልእ ኣባህላ ንሰበይቱ ስለ ዝፈተወ እዩ። ኣሕዋተይ፣ ንጎይታና የሱስ ክርስቶስ ዝትክእ ፍቕሪ ኩሉ ግዜ መፈንጥራ እዩ። ብዙሕ ባህልና ብዙሕ እዩ ዝዛረብ፣ ብዙሕ ኢና ጽቡቕን ሕማቕን ኣለዎ። በቦይን በደይን ኣይትምጻኒ ዝብለካ ሰብ ብዙሕ እዩ። ደም እዩ ዘፍስሰካ። ብውሉደይ ኣይትምጻኒ ዝብለካ ሰብ ብዙሕ እዩ። ደም እዩ ዘፍስሰካ። ብጎይታ ኣብ ኢየሱስ ክርስቶስ ኣይትምጻኒ እንተ ዝበሃል ክንደይ ጽቡቕ ነይሩ፣ ክንደይ ጽቡቕ ነይሩ። ቅልስና ግን ብስጋን ደምን ኣይኮነን። ብጎይታ ኣይትምጻኒ፣ ንዓይ ህይወተይ ጎይታ እዩ፣ ካብ ፍቕሪ ጎይታ ዝፈልየኒ የለን ዝብል እኮ ጅግና እንተ ዝርከብ ጽቡቕ እዩ። ኣንታ ዘይጉዝር መን ኢኻ? ንህዝቢ ኣምላኽ ትጸርፍ መን ኢኻ? ዝብል ጅግንነት እንተ ዝርከብ እኮ ጽቡቕ እዩ። ባእስና እኮ ከምኡ እንተ ዝኸውን ጽቡቕ ነይሩ። ኩሉ ንበኣሰሉ ዘለና እኮ ብምድሪ እዩ። ወይ ነንሕድሕድና ስለ ዝፈተና፣ ሓደ ንሓደ ስለ ዝፈተና። እታ ዝብላ ዘለኹ ቻለንጅ እሳ እያ። እቲ ሓደ ሰብሲ ነቲ ሓደ ሰብ ወይ ንርእሱ ወይ ከዓ ንብጻዩ ወይ ከዓ ንሓደ ዓሌት ካብ ሓደ ዓሌት ኣብሊጹ ስለ ዝሪኦ ደም ከፍስስ ድሕር ኣይብልን እዩ። መንፈስ ዓለም እዩ እዚ። ንእግዚኣብሔር ቀዳማይ ዘይገበረ ሰብ ኣዝዩ ዘፍርሕ ሰብ እዩ። ህደም ካብኡ፣ ካብ ነገር ቅለት ህደም ይብል። እቲ ዘፍርሕ ሰብ ንእግዚኣብሔር ዘይፈርሕ ሰብ እዩ። ኣሕዋተይ፣ ንእግዚኣብሔር ዘየፍቅር እዩ። ሃሌሉያ፣ ኢየሱስ ጎይታ እዩ። እምበኣር ረኣይዎ፣ ርእስና ንመርምር ኣሕዋተይ። ብዙሕ በለካን ለኽዓካን ይኸውን ኣሎ። ብቓል እግዚኣብሔር ተመዚኑ ይሓልፍ ድዩ? እቲ ዝኸውን ዘሎስ ብቑዕ ምኽንያት ድዩ? ቃኤል ንኣቤል ዝገበሮሲ ብቑዕ ምኽንያት ድዩ? ስለ ንብረት፣ ስለ ህዝቢ፣ ስለ ምድሪ፣ ስለ ኢልካ ካብ ናይ እግዚኣብሔር ንላዕሊ ነቲ ብመልክዕ ኣምላኽ ዝተፈጥረ ሰብ ክትቀትል ኣብ እግዚኣብሔር ቅቡል ድዩ? ብቓል እግዚኣብሔር መሰረት there is no excuse። እታ ቀዳመይቲ ፍቕሪ ተፈሪሳ ኩሉ እዩ ዝፈርስ። ኣይንተዓሹ። ግደፍዎ፣ ህቦብላ ይሕለፍ፣ ንፋሳት ይሕለፍ። እቲ ኣብ ቃል እግዚኣብሔር ዝተሰረተ ግና ክሳገር እዩ። ክሳገር እዩ። ኢደይ ኣየልዕልን ኣብ ልዕሊ ሓወይ፣ ሓውኻ ኣበይ ኣሎ ክብለካ እዩ ጎይታ። ሰብ ብመልክዕ ኣምላኽ ተፈጢሩ እዩ እሞ ደም ሰብ ዘፍስስ ደሙ ብሰብ ክፈስስ ይብል። ብዙሕ ዓውዓውታ ስለ ዝበዝሐ ልዕሊ ቃል ኣምላኽ እዩ ማለት ኣይኮነን። ናቲንግ። ኩሉ ክሓልፍ እዩ ዓውዓውታ፣ ቃል እግዚኣብሔር ግና ንዘለኣለም ጸኒዑ ክነብር እዩ ኩሉ ግዜ። ስለዚ ክጸንዕ ዝደሊ ኣብዚ ቃል እዚ ይጽናዕ፣ ንጽናዕ እዩ ኣሕዋተይ። እግዚኣብሔር ጎይታ እዩ። ኢየሱስ ጎይታ እዩ። ቀሊል ኣይኮነን። ፍቕርን ሰብ ጠንቂ ኣለዎ። ንዓይ ህይወተይ ንስኺ ኢኺ ይበሃል ነይሩ ቀደም ደርፊ። No, she is not. No, he is not. No. ህይወቶም ዘሕልፉ ነይሮም። ቀደም ዝከረኒ ሓደ ሰብ ከምኡ ህይወቱ ኣሕሊፉ ፍቂርዋ። ፍቕሪ ዓለም እዩ እዚ፣ ፍቕሪ ሰብ እዩ። ፍቕሪ ኣምላኽ ህይወት እዩ ዝበካ፣ ህይወትካ ኣይሕልፍን እዩ። ሃሌሉያ። መንእሰያትና፣ እ? ንሰብ ኢልካ ኣይትሙት። ንሰብ ኢልካ ኣይትሙት። ንንብረት ኢልካ ሓዳርካ ኣይትበትን። ንገንዘብ ኢልካ ሓዳርካ ኣይትበትን። ህይወት ኣይኮነናን እዩ። ፕሊዝ ንለብም፣ ንለብም። ሰላም ሓዳር ዝበዝሕ ካብ ቃል እግዚኣብሔር እንድሕር ተማሂርካ ጥራሕ እዩ። ኩሎም ደቅኺ ካብ እግዚኣብሔር ክመሃሩ እዮም፣ ሰላም ደቅኺ ድማ ኣዝዩ ክዓቢ ኢሉ። ሕጂ ቃል እግዚኣብሔር ተማሂርካ ኣብ ሓዳር እንድሕር እታ ቃል እግዚኣብሔር ኣእቲኻያ፣ ስትሬትሊ ሰላም እግዚኣብሔር ይኸውን። ንዓ እንድሕር ረጊጽካያ ከይድካ፣ መሓኑቓ ብዙሕ እያ። ባይዘወይ፣ ነቲ ናይ እግዚኣብሔር ነገር ክትእዝዞ ከለኻ፣ ንሓውኻ፣ ንሰበይትኻ፣ ንሰብኣይካ ድዩ፣ ንኹሉ ዓሌት ብማዕረ ከተፍቅር ከለኻ፣ ንእግዚኣብሔር ከም ትፈቅር ብኡ እዩ መግለጺ እዩ። ባይዘወይ፣ ነቲ ዝርእዮ ዘሎ ሓዉ ዘየፍቀረሲ፣ ንኣምላኽ የፍቅሮ እየ ወይ የፍቅሮ እየ እንተበለሲ፣ ንሱ እንታይ እዩ? ሓሳዊ እዩ። ኣይኮነን ክትቀትሎሲ፣ ክትጸልኦ ከማን ኣይፍቀድን እዩ። ናይ እግዚኣብሔር ኣምላኽ ብፍቕሪ ዘለና ብምንታይ እያ ትግለጽ ኢልና? ሓደ ብኣምልኾ ንጎይታና ክንኸውን ከሎ፣ ካልኣይ ከኣ ነንሕድሕድና ብዝህልወና ነገር። ኣብ ኣምላኽ ሌላን ጉሌላን የለን። ኣምላኽ ንኹሉ ሰብ እዩ ሞይቱ። ስለዚ ነቲ ኩሉ ሰብ ዝሞተሉ ጎይታ፣ ጎይታ ዝሞተሉ ኩሉ ህዝቢ ብማዕረ፣ ብማዕረ ኣይሁዳዊ የለ፣ ጽራዊ የለን። እዚኦም ኩሎም ዓሌት ዝውክሉ እዮም። ብማዕረ ከነፍቅር ይግባኣና እዩ ኣሕዋተይ። ኣይኮነን ዶ ክንዲዚኣ ትኸውን ሃገር? My goodness። እግዚኣብሔር ይባረኽ። ስለዚ እቲ ተጠቕሊሉ መወዳእታ እንታይ? እቲ ጠንቂ ሰብ ንእግዚኣብሔር ብዝያዳ ስለ ዘየፍቅሮ ዘሎ እዩ እቲ ጸገማት። ትእዛዝ ኣምላኽ ስለ ዘየፍቅሮ ዘሎ ኩሉ መከራ ክመጸና ብግዲ እዩ። ኣንታ ጎይታ እንተበልካዮ ንሓውኻ ኣበይ ኣሎ? ሓፍትኻ ኣበይ ኣላ? ጎይታ መልሲ ይደሊ እዩ። እንተዘይኮይኑ እግዚኣብሔር ኣምላኽ ንጹህን ጻድቕን እዩ። ነቲ ብመልክዑ ዝፈጠሮ ሰብ እንዳዓመፅካዮ እግዚኣብሔር ኣይቅበለካን እዩ። ጸሎትካ ይቅበል፣ ምህለላኻ ይቅበል፣ መባእኻ መጀመርያ ኣቕምጦ እዩ ዝብለካ። ንጎይታ የሱስ ክርስቶስ ነምጽኦ ኣምልኾን ስግደትን መጀመርያ ግና ነቲ ናይ እግዚኣብሔር ፍጡር ምስ ንፈቱ እዩ ኣሕዋተይ። እግዚኣብሔር ይባረኽ። እሳ ኣንቢብናያ ንወድእ፣ እታ ናይ መወዳእታ ኣሕዋት። ኤፌሶን እታ ዝጀመርናዮ። ኢየሱስ ጎይታ እዩ። ኤፌሶን 6:23፣ 24 ኣንቢብና ክንውድእ ኢና። ቃል እግዚኣብሔር ሰናይ እዩ። ሰላምን ፍቕርን ምስ እምነት ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ንኣሕዋት ይኹን። ኣሜን፣ ኣሜን። ምስቶም ንጎይታና የሱስ ክርስቶስ ብዘይሓልፍ ዘፍቅርዎ ኩሎም ጸጋ ይኹን። ኣሜን። ሃሌሉያ። ቃል እግዚኣብሔር ተተኣዚዝና፣ ጸጋ እግዚኣብሔር ናትና እዩ። ጎይታ የሱስ ይባረኽኩም። ሓጺር ጸሎት ንጸሊ። ሃሌሉያ። ይፈትወካ እየ እስኪ ንበሎ ንጎይታ። ህይወተይ ኢኻ ንስኻ፣ ንዓይሲ ህይወተይ ኢኻ ንስኻ፣ ኢየሱስ ክርስቶስ ህይወትና ኢኻ። እስኪ ከምኡ ንበሎ። ኣበይ መሃለኹ እንተዘይትረዳእኒ፣ እንተዘይተውፃኒ፣ እንተዘይትመልሰኒ፣ ርእስኻ በጃ ኣሕሊፍካ እንተዘይትህብ፣ ጎይታዬ ኣበይ ዶ መሃለኹ እየ? ህይወት የብለይን፣ ብዘይባኻ ህይወት የብለይን። ጎይታይን መድሓኒየን ኢየሱስ፣ ጎይታይን መድሓኒየን ኢየሱስ ክርስቶስ፣ ንዓይ ንስኻ ህይወተይ ኢኻ። ኢየሱስ ንዓና ህይወትና ኢኻ። እስኪ ንባርኮ። ነፍሰይ ንእግዚኣብሔር ትባርኮ። ነፍስና እስኪ ትባርኮ ንጎይታ። ትባርኮ እስኪ፣ ልዕል ተብሎ። ልዕል፣ ልዕል፣ ልዕል ተብሎ ንእግዚኣብሔር። ነፍስና ትባርኮ። ነቲ ህይወትና ዝኾነ እግዚኣብሔር ትባርኮ። ዎ ልዑል እግዚኣብሔር፣ ነፍስና ትባርኸካ ኣላ፣ ትማስወካ ኣላ እግዚኣብሔር። ልዕል፣ ልዕል ተብለካ ኣላ። ንስኻ ንዓና ህይወትና ምዃንና ንእመን ኣለና። ንሕና ናትካ ምዃንና ንእመን ኣለና። ሃሌሉያ። ኢየሱስ ጎይታ፣ ኢየሱስ ጎይታ፣ ጎይታይን ኣምላኸይን፣ ጎይታይን ኣምላኸይን። ኢየሱስ ጎይታናን ኣምላኽናን ኢኻ። ጎይታናን ኣምላኽናን ኢኻ። እወ ንስኻ በይንኻ ጎይታናን ኣምላኽናን ኢኻ። ኢየሱስ ንዓና ህይወትና ኢኻ፣ ሰላምና ኢኻ፣ ጸጋና ኢኻ፣ መጎስና ኢኻ፣ ቅድስናና ኢኻ ንስኻ፣ ክብረትና ንስኻ፣ ሽልማትና ንስኻ፣ መዓርግና ንስኻ፣ ትምክሕትና ንስኻ። ኩሉ ካባኻ፣ ኩሉ ብኣኻ፣ ኩሉ ድማ ንኽብርኻ ይኹን ንብል ኣለና። ኩሉ ንኽብርኻ ይኹን ጎይታ የሱስ። ሃሌሉያ። ኢየሱስ ጎይታ ኢኻ። ሃሌሉያ። እግዚኣብሔር ስሙ ይባረኽ። ስለ ዝጸንሐና ግዜ እግዚኣብሔር ዝተመስገነ ይኹን። ሓውና ተሼ መመሊሱ ጸጋ የብዝሓልካ። መመሊስካ ንበረኸት ኩነና። ሕራይ እግዚኣብሔር ዝተመስገነ ይኹን። ስለዚ ብዙሕ ተሓቲትና ኣለና። ግብረ መልሲ ተሓቲትና ኣለና። ግብረ መልሲ ክትህቡ ድልዋት ዲኹም? ከም ዝተፈቐርና ተነጊሩና ኣሎ። ብሕሉፍ ማለት እዩ። ኣምላኽ ብሕጂ ከፍቅረና ወይ ድማ ፍቕሩ ክገልጸልና ንጽበዮ ነገራት የለን። ኣሜን። ሓንሳብን ንሓዋርን ጎይታ ኣብ መስቀል ብሙማት ኣፍቂሩና እዩ። ፍቕሩ ኸዓ ገሊጹልና እዩ። እግዚኣብሔር ዝተመስገነ ይኹን። ስለዚ ሎም መዓንቲ ዝተምሃርናዮ እንተ ደኣ ኮይኑ ግብረ መልሲ ናይዚ ፍቕሪ እዚ ግን ክንህብ ከም ዘለና ኣተሓሳሲቡና ኣሎ ሓውና ማለት እዩ። እዚ እንዳሓሰብኩ ከለኹ ግን እታ ነቲ ግብረ መልሲ ኸ ከመይ ጌርካ ይከኣል ንዝብል ነገር ግን ምናልባት ኣብ ሮሜ፣ ኖ፣ ሶሪ፣ የስ፣ ሮሜ 5:5 ግን እንታይ ዝብለና ኣሎ? ፍቕሪ ኣምላኽ በቲ ዝተዋህበና መንፈስ ፍቕሪ ኣምላኽ ኣባና ፈሲሳ እያ ይብለና። ስለዚ ጉልበት ክኾነና ዝኽእል፣ ሓይሊ ክኾነና ዝኽእል ናይ እግዚኣብሔር መንፈስ ኣለና ማለት እዩ። ስለዚ እቲ መንፈስ እዩ ኣባና ኮይኑ ዝዓይ። እግዚኣብሔር ዝተመስገነ ይኹን። ስለዚ ጾር ኣይኹንኩም ማለት እየ። እግዚኣብሔር እዩ ኣባኻ ኮይኑ ዘኽእለካ። ሕራይ ካብዚ ብምቕጻል ናብ መተንባህታ ክንሓልፍ ኢና። ኣብዚ ፖስት ግበረለይ። ሕራይ። ኦኬ። ንመጀመርያ ግዜ ናብዚ ማሕበር እዚ መጺኹም ምሳና ክተምልኹ ዝመጻኹም፣ ንመጀመርያ መዓልቲ ዝመጻኹም ኣሕዋት እንተለኹም ወይ ነዊሕ ግዜ ጌርኩም ንሎሚ ዝመጻኹም ወይ ድማ ካብ ርሑቕ ቦታ ዝመጻኹም ኣሕዋት፣ ኣዋልድ፣ ኣወዳት እንተለኹም ክንላለየኩም፣ ሰላም ከኣ ክንብለኩም ንምልክት ኢድኩም ኣርእዩኒ። ሕራይ በዚ ላትካ መርሃዊ። ራሄል ካብ ቨርጂኒያ። ጎይታ ይባርኽኪ። ካልእ ሰብ? ዳዊት ፍሳይ ይበሃል። ካብ ዩጋንዳ ዝመጻኹ እየ። ኣምላኽ ይመስገን። ዌልካም። ብጣዕሚ ዝብሎ ነገር ኣለኒ። ኦኬ። ምኽንያቱ ሓደ ቀዳማይ እዚ ክብሪ ኣምላኽ ይኹን። ኣሜን። እግዚኣብሔር ብዙሕ ግዜ ዝረድእ ኣብቲ ኩነታት ዘለዎ ኣብቲ ንስኻ ክትሓልፎ ዘይትኽእል እሞ ብፍቕሪ እዩ፣ ብምሕረት እዩ ከይደ ዘይትብሎ፣ ግን እሱ ኣምላኽ ስለ ዝኾነ፣ ዝግለጸልካ ስለ ዝኾነ፣ ብዙሕ ሓሊፈ እግዚኣብሔር ረዲእኒ። እግዚኣብሔር ስሙ ይባረኽ። ኣሜን፣ ኣሜን። ካልኣይ ክብሎ ዝደሊ ቸርች ብርሃን ሰማይ ማለት እዩ። እቲ ጸዓት እግዚኣብሔር ሂብዋ ዘሎ ማለት እዩ። ካብቶም ናይ እስራኤል ኣሕዋት ዝነበርኩ ብኡ ኣቢለ ካብ እስራኤል ተጨናኒቐ ስለ ዝወጻኹ፣ ግን እግዚኣብሔር ነዛ ቸርች ጸዓት ኣቐሚጥላ። ሕጂ ኣነ እንታይ ክብል ዝብል ማዘር ቸርች። ኣሜን። ሕጂ ነደ ክጸልእ ዝኽእልስ ወላ ኣዴኻ ዝኾነ እንትኾንሲ ነደ ክጸልኣ ዝኽእል ሰብ የለን። ኣደስ ኣደ። ሕጂ እቲ እግዚኣብሔር ኣቐሚጥዎ ዘሎ ኣብ ቸርች ጸዓት ዋትኤቨር እቲ ኩልና ኣሕዋት ከም ክንመሃር ዝጸናሕና ኣሕዋት ስለ ዝኾንና እግዚኣብሔር ይባርኩም ክብል እየ ዝደሊ። ምሳይ ማለት እዩ። ቀሊል ስጉምቲ ኣይኮነን። ብሕልቲ ክትሪኦ ከለኻስ ኣሕዋትካ ትኽክል ዝኾነ ኩነታት ሓውና ኢሎም ዝተፈላለየ ነገራት ሪኦም ክድግፉኻ ከለዉ እዚ ሸለል ዝበሃል ነገር ኣይኮነን። ሕጂ ኣነ ኸኣ ኣሕዋተይ ሰላም ክብል ገጾም ክርኢ ብጣዕሚ I am so happy። ኣምላኽ ይመስገን። ምስ ህዝቢ ኣምላኽ ኮንካ ኣብቲ እግዚኣብሔር ዘለዎ፣ ኣብቲ መንፈስ ኣምላኽ ዘለዎ፣ እዚ ቀሊል ኣይኮነን። ሕጂ ኣነ ዋላ ሓንቲ ካልእ ዝብሎ ነገር የለን፣ ግን ምናልባት ኣብዛ ዓዲ ሲረስ ስለ ዝኾነት እንታይ ናይ በዓልቲ ቤተይ ሰላምታ ክህበኩም። ሰለስተ ውሉድ፣ ሊድያ፣ ጴንኤል፣ ሉኤስ ዝበሃላ ኣለዋና። እቲ ብቐዳማይ ክንመጽእ ሓሲብና ነርና። ሰላም ክንብለኩም ትራንስፖርት ስለ ዝሰኣና ማለት እዩ። ትራንስፖርት ስኢና። ሕጂ እውን ክራውድድ ዝኾነ ትራንስፖርት እየ መፅአ ማለት እዩ። ሓደ ሓው ታክሲ ዝሰርሕ ነበረ፣ ስደኒ ኢለዮ መፅአ ማለት እዩ። ካልእ እንታይ ዝብል ዘለኹ ሕጂ ኣብቲ ሓቅን ዓንድን ማሕበር መሰረት ማሕበር ህያው ኣምላኽሲ እንታይ ክትገብር ከም ዘለካስ ትፈልጥ ደሊ ኣለኹ እዩ። ሕጂ እዚ ብሓቂ እቲ ፋውንዴሽንሲ ኣነ ደስ ኢሉኒ ኣሕዋተይ ክርኢ እቲ ዝተገብረ ነገር ከዓ ቀሊል ስለ ዘይኮነ ከመይ ክሪኦ ዝኽእል ከምዚ ዝበልክዎ ማዘር ቸርች እቲ እግዚኣብሔር ኣቐሚጡ ኣምላኽ ይመስገን። ኣሕዋትካ ርኢኻን ነቲ ንሱ ዝብሉኻ ነገራት ኣስተብሂልካን ክትኸይድ ከዓ መፅእ ኣለኹ። ስለዚ እግዚኣብሔር ይባርኩም። ኣሜን፣ ኣሜን። ኣዚዙ ይባርኩም። በዓልቲ ቤተይ ከምኡ ትገይርዳ እዮብ ብርኽቲ በዓልቲ ቤት ኣላኒ። ከምኡ እውን ብሩኻት ደቂ ሂብና ኣሎ እግዚኣብሔር። ብኩሉ እግዚኣብሔር ነገርኩም ኩሉ ይባርክ። ኣሜን፣ ኣሜን። ሕራይ ካልእ ንመጀመርያ ግዜ ዝመፀ ክላለየና ሰላም ክንብሎ። የለን። ሕራይ እግዚኣብሔር ዝተመስገነ ይኹን። እምበኣር እንቋዕ ብደሓንን ብሰላምን መጻኹም። ከምዚ ትርእይዎ ዘለኹም እቲ ሕብረት ስሩዕ ኣገልግሎት ኣሎ። ኣብዚ እቲ መደባት ኣብዚ ክገብርዎ እዮም። ስለዚ ኣብ መወዳእታ ኣብዚ እውን ናይ ሻሂ ግዜ ስለ ዘለና ብፍላይ እቶም ሓደስቲ ማለት እዩ ኣጸቢኹም ዘይተላለኹምና ናይ ሎማዓንቲ ዝተላለኹምና ጥራሕ ዘይኮነስ ብሓፈሽኡ ኣብ ዝሓለፈ ሰናብቲ እውን መጺኹም ጽቡቅ ጌርኩም ዘይተላለኹም ኣብዚ ጽቡቅ ጌርኩም ተላልዩና። ናይ ሻሂ ግዜ ኣለና። እዚ ቤትኩም እዩ። መጺኹም ተገልገሉ። ዘለኩም እግዚኣብሔር ዝሃበኩም ጸጋ ከዓ ኣካፍሉና። እግዚኣብሔር ዝተመስገነ ይኹን። ሕራይ ብምቕጻል ኣብዚ ዘሎ መተንባህታ ክሓልፍ እየ። ንዝመጽእ ዓርቢ ካብ ሰዓት 10 ናይ ምሸት ዝጅምር ናይ መንእስያት ናይ ሓዳሪ ጸሎት ኣብዚ ኣሎ ማለት እዩ። ስለዚ መንእስያት ኣብዚ መጺእኩም ክትሓብሩ መንእስያት የተባብዑኹም ኣለዉ ማለት እዩ። ካልእ ንዝመጽእ ቀዳም ሰዓት 6:30 ኩልኹም መራሕቲ ኣገልግሎታት ወይ ድማ ሚኒስትሪ ሊደርስ ኣብ ቸርች ተረኸቡልና። ቀዳም ንቀዳም ማለት እዩ። ንዝመጽእ ዘሎ ቀዳም ሰዓት 6:30 ናይ ምሸት ማለት እዩ፣ PM። ካልእ እዚ እውን መዘኻኸሪ እዩ። ናይ መርዓ መሪሕን ቤትን ኦረዲ ክልተ ሰሙን ተሪፍዎ ኣሎ። ኩልኹም ዕዱማት ኢኹም ይብሉና ኣለዉ። ብጽበት ቦታ ግና ቆልዑ ምምጻእ ኣይፍቀድን እዩ። ሕራይ እግዚኣብሔር ዝተመስገነ ይኹን። ስለዚ ኦረዲ ክልተ ሰሙን ተሪፍዎ ኣሎ። ብዝተኻእለና መጠን መቸም ኩሉ ግዜ ከምቲ ኩሉ ግዜ ንብሎ መርዓ ክትገብር ከለኻ ክልተ ሰብ ጥራሕ ኣይኮነን ዝመርዓው፣ መርዓ ናይ ሓባር እዩ ማለት እዩ። እግዚኣብሔር ዝተመስገነ ይኹን። ስለዚ ብዝተኻእለና መጠን ነቲ መርዓ በቲ ንኽእሎ ነገር ክንዳለውሉ፣ ንሳቶም ጥራሕ ዘይኮኑ ዝዳለውሉ፣ ንሕና እውን ዋላ ብጸሎት ዋላ በቲ ዘለና ነገር ጽቡቕ ክዳን ተኸዲንካ ብምምጻእ ብብዙሕ ነገር ኢኻ ነቲ መርዓ ተድምቖ ማለት እዩ። ስለዚ ብዙሓት ከዓ ዘይኣመንቲ ስድራ ቤት ከዓ ስለ ዝመፁ፣ ስለዚ ነቲ ስርዓትን ኣገባብን ሪኦም ድማ ንጎይታ ክፈልጡ ዕድል ስለ ዝኸፍት በዚ ኩሉና ዝተዳለና ንኹን። ኣምላኽ ዝተመስገነ ይኹን። እወ፣ እቲ ኣድራሻን ቦታን ኣብዚ ተጠቒሱ ኣሎ። እግዚኣብሔር ዝተመስገነ ይኹን። እቲ ቀይረለይቲ ታሽሙ። ሕራይ፣ እቲ ስሩዕ ኣገልግሎት ናይ ቤተ ክርስቲያን ጸሎት ካብ ሰዓት 9:30 ኣብዚ ዝጅምር ናይ ጸሎት ግዜ ሰንበት ማለት እዩ። ሰንበት ናይ ንግሆ እቲ ስሩዕ ናይ ወርሺፕ ናይ ኣገልግሎት ድማኒ ካብ ሰዓት 10:30 ኣቢሉ ይጅምር ማለት እዩ። እቲ ካልእ ኣብ ብዝተፈላለየ ቦታታት ናይ ሆም ሴልስ ኣገልግሎት ኣለና። ስለዚ ኣብ ዝቐርበኩም ኣብ ኢስት ዘለኹም ይኹን ዋላ ኣብ ዌስት ዘለኹም ኣብቲ ዝቐርበኩም ናይ ሆም ሴል ኣገልግሎት ኣብኡ ፓርቲሲፔት ክትገብሩ ነተሓሳስብ። ኩሉ ግዜ ዓርቢ ዓርቢ ድማ ካብ ሰዓት 7 ዝጅምር ኣብዚ ኸዓ ናይ ጸሎትን ናይ ቃል ኣምላኽን ግዜ ስለ ዘሎ ኣብዚ መጺኹም ከዓ ክሳብ ሰዓት 9 ዘሎ ከዓ ኣብዚ ምሳና ክትሓብሩ ከዓ ነተሓሳስብ። ኦልሬዲ ኣብዚ ፖስት ገይሮሞ ስለ ዘሎ ምናልባት ነቲ ዝጎደለኒ ነገር ኣብኡ መልእዎ። ብዝተረፈ ኣኽሊሉ ዕድል ክህቦ። ሰላም ኣምላኽ ንዓኹም ይኹን። ከመይ ቀኒኹም? ኣንታ ክንደይ ጽቡቕ ኢኹም ኣብዚ ኾንካ ክትሪኦም ከለኻ። ደሓን ኣለኹም? ኣምላኽ ይመስገን። ኣነ ኸዓ ካብታ ታሕቲ ዘላ ቸርች እየ መፅየ ዘለኹ። ተላኢኸ። ንዝመጽእ ዘሎ ንዕለት ጁን 28፣ 29 and 30 ናይ ዩዝ ኮንፈረንስ ኣለና። ኣብቲ ናይ ዩዝ ኮንፈረንስ ድማ ሃይ ስኩል ኤንድ ኣባቭ፣ ካብ ሃይ ስኩል ዘለዉ ናብ ላዕሊ ዝኾኑ ቆልዑ ኢና ኣብኡ እቲ ኮንፈረንስ ክንገብር ሓሲብና ዘለና። ንዕኦም ዝምልከት ስለ ዝኾነ ማለት እዩ። ንምንታይ እዩ ከምዚ ንኹሎም ከይትገብር? እቲ ኣርእስቶም ሓደ ዓይነት ስለ ዘይኮነ፣ እቲ እሶም ዝደልይዎ ኣርእስቲ በበይኑ ስለ ዝኸውን፣ ሃይ ስኩል ኤንድ ኣባቭ ንዕለት 28 ካብ ሰዓት 6 ክሳብ 9:30፣ ንቐዳም ካብ ሰዓት 2፣ ንሰንበት ድማ ኩልና ብሓባር ናይ ሓባር ግዜ ክህልወና እዩ ማለት እዩ። ስለዚ ሓደ ነገር ከተሓሳስበኩም እፈቱ፣ ተላኢኸዮ መፅየ ዘለኹ ማለት እዩ። እቶም ትፈልጥዎም ኣብ ኩሉ ቦታ ሃይ ስኩል ተምሃሮ ኩሎም ዘበሉ ክትዕድሙልና። ምኽንያቱ እዚ ናይ ወንጌል ግዜ ስለ ዝኾነ፣ ደቅና ወንጌል ንህዝቢ ዝሰብክሉ ዝጅምርሉ ግዜ ስለ ዝኾነ፣ እንታይ እዮም ዝብሉ ዘለዉ? ብዝተኻእለኩም ካብ ኩሉ ቦታስ በቃ ዓድሙልና እዮም ዝብሉ ዘለዉ። ሕጂ ኣብዚኣ፣ ኦኬ፣ እቲ ኣብዚኣ ጌርና ኣለና እቲ ስፒከር። ኣብታ ትቕጽል ግን ሓንቲ ፔጅ ኣላ። እሳ ትገብረለይ ፓስተር፣ ሬጅስትሬሽን ፎርም ኢልና ዝገበርናያ ኣላ። እሳ ኸዓ ኣብኡ መነመን ክንደይ ሰባት ክመፁና ከም ዝኾኑ ክንፈልጥ ስለ ንደሊ። እዚ ኸዓ ንምንታይ እዩ? ቦታ ንኸተዳሉ፣ ዘድሊ ነገራት ከተዳሉ መታን ክጥዕመካ፣ ክንደይ ሰባት ኤክስፔክት ከም ትገብር መታን ክጥዕመካ ሲ ሬጅስትሬሽን ፎርም ኣላ። ሕጂ ኣብኣ ነዛ ሬጅስትሬሽን ፎርም ክንመልእ ከለና ትኽፈል ፊ 10 ቅርሺ ኣላ። ኣብኣ እቶም ደቅና ዝገበርዋ ኣብ ኩሉ ክኸዱ ከለዉ ትግበር ነገር እያ እሳ ማለት እዩ። ነቶም ካልኦት ሰብ ግን እሱ ኣይሓዝኩም። እቶም ተዓዲሞም ዝመፁ ንዕኡ ኣይግድሸናን እዩ። ብኸምኡ ይኮናን ክስታይ ጌርናዮ ዘለና። እቲ እሶም ናቶም ነገር እዩ። ግን at the same time እንታይ ንገረና እዮም ኢሎምኒ? እስኹም ጥራሕ ዓድሙ እምበር ብኡ ነገርሲ ኣይተሓዙ ኢሎም ኣለዉ። ስለዚ በጃኹም ዝኸኣልኩሞ ትፈልጥዎ ሰብ ዘበለ ብምሉኡ ጸውዑ። ኣብታ ሰንበት ግን ብሓንሳብ ብሓባር ክንውዕል ኢና ኢሎም ኣለዉ። ኣብታ ሰንበት ድማ ዝጥመቑ ደቅና ኣለዉ። ኣብኣ ኸዓ ብሓባር ብሓንሳብ ኮይንና ክንውዕል ኢና ማለት እዩ። ስለዚ እታ ተላኢኸያ ዘለኹ ቀንዲ ቀዳመይቲ እሳ እያ። እታ ካልአይቲ ድማ እቶም ደቅኹም ኣብ ሃይ ስኩል ዘለዉ ስድራ ቤት፣ እቶም ፓረንትስ ኮሚቲ ከዛርቡኹም ደልዮም ስለ ዘለዉ በጃኹም ትረፉልና ን10 ደቂቕ ኢሎምኹም ኣለዉ። ሃይ ስኩል ኤንድ ኣባቭ ችልድረን ዘለውኹም በጃኹም ኣብዚኣ just 10 minutes ኣብዚኣ ጽንሑልና ኢሎም ኣለዉ። ጎይታ ይባርኽኩም። ሕራይ እግዚኣብሔር ዝተመስገነ ይኹን። ኣኽሊሉ God bless you ፓስተር። ከመይ ውዒልኩም? ኣምላኽ ዝተመስገነ ይኹን። እግዚኣብሔር ዶ ተዛሪቡና? እሞ ከምቲ ተዛረበና ዶ ንንበር? እግዚኣብሔር ጸጋ የብዝሓልና። ካብ ጸጋ ንጎድል ለካ ንዕኡ ብዘለና መጠን ፍቕሪ እዩ። ጸጋ ስለ ዝጸለኻ ኣይኮነን። ግን ቅድም ክትቦ ዘለካ ግብረ መልሲ ለካ ኣሎ። እሱ ኸዓ ንእግዚኣብሔር ምእዛዝ እዩ። ተፍቅሩኒ እንተኾይንኩም ትእዛዛተይ ሓልው። ብፍታው ልቢ ማለት እዩ። ነቲ ተሓጒሱ ጽድቂ ዝገብር እሲ ነቲ መገድኻ ዝዝክረካስ ትቀባበሎ ይብል ቃል ኣምላኽ። እግዚኣብሔር ዝተመስገነ ይኹን። ብፍላይ ከዓ እዞም ሓደሽቲ ዝመጻእኩም ናይ ትራንዚሽን ግዜ ስለ ዝኾነ ቀሊል ኣይኮነን ንዓኻትኩም። ግን ኣምላኽ በኽናፍ ንስሪ ጸይሩ ኣምጺእኩም ኣሎ። እቲ ዝሓለፍኩሞ ቀሊል ኣይኮነን፣ ንስኹም ትፈልጥዎ፣ እግዚኣብሔር ከዓ ፈልጦ። ግን ኣምላኽ ኣምጺእኩም ኣሎ ብዛ ምድሪ እዚኣ። ምድርን ምልኣታን ናይ እግዚኣብሔር እዩ። ሕጂ ካባኻትኩም ትድለ ብዛ እዋን እዚኣ ናብ እግዚኣብሔርን ናብ ህዝቢ ኣምላኽን ምጥባቕ። ሓደ ብጎይታ ልብኹም ይዓርፍ፣ ካልኣይ ዘንብር እግዚኣብሔር እዩ፣ ደገታት ዝኸፍት ከዓ እግዚኣብሔር እዩ። ስለዚ እቲ ሓደራ ክብላ ዝደሊ ናብ እግዚኣብሔር ኣምላኽ ጥበቑ። ንዓይሲ ናብ እግዚኣብሔር ምቕራብ ይሕሸኒ እዩ ዝብል። ፈተናታት ኣይተርፍን እዩ ኣሎ። ተጸበኹሞ ዘይኮነስ ካልእ ክገጥመኩም ይኽእል እዩ። ምስ ኣምላኽ ኮንካ ግን ዘይስገር የለን። እዚኣ እየ ክላቦ ዝደሊ። እንኳዕ ደሓን መጻእኩም በዓል ሓወይ ዳዊት። ካብ ካምፓላ ብዙሕ ሓጎጽጎጽ ሓሊፉ መጺኡ ኣሎ። ኣብ ኢድ እግዚኣብሔር ኢኻ ዘለኻ። እግዚኣብሔር ከዓ ኣይድርብን እዩ፣ ኣይጥንጥንን እዩ። ክብሪ ንኣምላኽ ይኹን። ኩላህና ክንትስእ ኢና፣ ክንጽሊ ኢና። ሃሌሉያ፣ ሃሌሉያ። ንኣምላኽ ነመስግኖ እስኪ። ስለዚ ካብ ንግሆ ጀሚሩ ብጸሎት ዘገልገሉና ኣሕዋት ኣለዉ። ኣብ ሳንደይ ስኩል ንደቅና ዘገልግሉ ቅዱሳን ኣለዉ። ነዚ ገዛ ብምጽራይ ዘገልግሉ ኣለዉ። ብዲቁና ዘገልግሉ ኣለዉ። ኳየር ኮይኖም በምልኾ ዝመርሑና ኣለዉ። ብቓል ዘገልግሉና ኣለዉ፣ ዝመርሑና ኣለዉ። ኮታስ ዝተፈላለየ ዘርዚርካ ዘይውዳእ፣ ግን ብፍታው ልቦም ዘገልግሉ ቅዱሳን ኣለዉ። ስሊኦም ንኣምላኽ ነመስግኖ። እግዚኣብሔር እዩ ሰብ ዝህብ። እግዚኣብሔር እዩ ልቢ ፈትዩ ከገልግል ዝድርኽ። ኣወዳትን ኣዋልድን ባሮት ስለ ዘለውዎ፣ እዚ ወንጌል ይቕጽል ስለ ዘሎ፣ እግዚኣብሔር ይምለኽ ስለ ዘሎ። ሃሌሉያ፣ ሃሌሉያ። ሃሌሉያ። ነመስግነካ ኣለና ልዑል እግዚኣብሔር። እግዚኣብሔር ንህዝብኻ ንስኻ ትርሕርሕ፣ ትድንግጽ፣ ካብ ምዝራብ ከዓ ዘይተብኩር ኣምላኽ ኢኻ እሞ፣ በዚ መዓልቲ እዚ ከዓ እግዚኣብሔር ኣምላኽ ብቓልካ ክትዛረበና ስለ ዝፈተኻ፣ ንፍቕርን ንሰናይ ግብርን ክንነቓቓሕ እግዚኣብሔር፣ ክንትስእ እግዚኣብሔር፣ ሎሚ እውን ብኣኻ ከም ዝተፈቐርና፣ እቲ ፍቕርኻ እውን ኣባና ጸኒዑ ከም ዘሎ፣ ብዘይትጠዓሰሉ ጽዋዕ ከም ዝጸዋዕካና እግዚኣብሔር፣ ንስኻ ኩሉ ሳዕ ኣብ ቦታኻ ኢና፣ ኣብ ቦታኻ ኢኻ እሞ እግዚኣብሔር፣ ስለቲ ማእለያ ዘይብሉ ዘይብጻሕ ፍቕርኻ ነመስግነካ ኣለና። እግዚኣብሔር ኣምላኽ ብናትካ ደገፍ፣ ብናትካ ጸጋ እንተዘይኮይኑ፣ ሰብ ብኽእለቱ ንኣኻ ክሐጉሰካን ከፍቅረካን ኣይክእልን እዩ እሞ፣ ንነፍሲ ወከፍ በዚ መዳይ እዚ ንዝጎደልና ዘበልና እግዚኣብሔር ብጸጋኻ ክትድግፈና ንጽሊ ኣለና። ሓለፋ ዝኾነ ነገር ንዓኻ ክነፍቅር፣ ኣብ ህይወትና ቀዳማይ ጌርና ክንሰርዓካ፣ ንኹሉ ዝጎተና ዘዕንቅፈና ዘበለ ኩሉ ካብ ህይወትና ክትኣሊ እግዚኣብሔር፣ ሕጂ እውን ፈጺምካ ንኽብርኻ ንፍቕርኻ ክትቅድሰና እግዚኣብሔር ኣምላኽ፣ ቋንቋና ኩሉ ብፍቕሪ ክኸውን፣ ኣካይዳና ኩሉ ብፍቕሪ ክኸውን፣ ሓሳብና ኩሉ ብፍቕሪ ክኸውን፣ ውሽጢ ነፍሲ ወከፍ ትፈልጥ፣ ኣእምሮ ነፍሲ ወከፍ ትፈልጥን ትርእን ኣምላኽ፣ በዚ ነገር እዚ ብናትካ መዐቀኒ ጎዲልናን ወሪድናን ዘለና፣ ንስኻ ብመንፈስካ እዚ ፍቕሪ እዚ ኣብ ልቢ ነፍሲ ወከፍ ከተፍስስ ንጽሊ ኣለና። ብግሉጽ ነጊርካልና ኣለኻ እግዚኣብሔር። ፍቕሪ ንዓለምሲ ምስ ኣምላኽ ጽልኢ ምዃኑ ዶ ኣይትፈልጡን ኢኹም ኢልካ ኣለኻ። እግዚኣብሔር ምሳኻ ኣለና እናበልና ግናኸ ኣብ ጽልኢ ከይንጸንዕ እግዚኣብሔር ኣምላኽ ክትድግፈና ንጽሊ ኣለና። እዚ ቃል እዚ ብዘይ ምኽንያት ኣይለኣኽካዮን፣ ክትፍውሰና ስለ ዝደለኻ፣ ከተተስኣና ስለ ዝደለኻ፣ ናብ ስፍራና ከተቕንዓና ክትመልሰና ስለ ዝደለኻ እዩ እሞ ክብሪ ንህበካ ኣለና፣ ነመስግነካ ኣለና። ብመንፈሰይ ኩሉ ከኣል እዩ ኢልካ ኣለኻ። ልብና ኣእምሮና ንመንፈስካ ንኸፍት ኣለና እግዚኣብሔር። ሃሌሉያ። ንስኻ ስለ ዝረዳእካና ኣለና። ሕጂ እውን ህይወትና ንኣኻ ነማዕቁብ ኣለና። እግዚኣብሔር ኣምላኽ ብኣኻ ካብ ሰዓርቲ ስለ ንበልጽ ክብሪ ንህበካ ኣለና። ፍቕርኻ ኣብ ልዕሌና ስለ ዝጸንዐ ነመስግነካ ኣለና። ንሓድሕድና ብፍቕሪ ክንመላለስ ንስኻ ስለ ተኽእለና ነመስግነካ ኣለና። እግዚኣብሔር ኣምላኽ በዛ መዓልቲ እዚኣ ስለ ዘገልገሉና ቅዱሳን ኩሎም ክብሪ ንህበካ ኣለና። ነዛ ከተማ እዚኣ፣ ነዛ ምድሪ እዚኣ ኸዓ ንዝክር ኣለና። እግዚኣብሔር ካብ ፍቕርኻ ጎዲሎም ብመገዶም ዝኸዱ ዘለዉ፣ ናይ ብሓቂ ካብ ኣጀንድኦም ንዓኻ ዝኣለዩ፣ እግዚኣብሔር ኣምላኽ ገጽካ ክትመልሰሎም ንጽሊ ኣለና። ወኣምላኸየ፣ ኣእምሮኦም ብብዙሕ ነገር ተታሒዙ ኣሎ እሞ ብርሃንካ ከተብርሃሎም፣ ናብ ፍልጠትካ ከተምጽኦም፣ ብሓቂ ካብ መንጎኦም ቋንቋኦም ዝዛረቡ፣ ባህሎም ዝፈልጡ፣ እግዚኣብሔር ኣምላኽ ብወንጌል ዝቃጸሉ ሰባት ከተተስእ ንጽሊ ኣለና። እግዚኣብሔር ኣብዛ ከተማ እዚኣ ካልእ ግብሪ፣ ካልእ ጉያ፣ ካልእ ሰልፊ ይዳለዉ ኣሎ እሞ ቋንቋኦም ክደባልቕ እግዚኣብሔር ኣምላኽ ክርስቶስ ኢየሱስ ንስኻ እቲ ኣምላኽ ኣማልኽቲ ልዕል ኢልካ ክትረአ፣ ናይ ብሓቂ ንስምካ ከተኽብሮ ኣብዚ ከተማ እዚ ብቕንኣት ክትለዓል ንጽሊ ኣለና። እቲ ንስኻ ኣብ መስቀል ዝኸፈልካዮ ዋጋ ኣብዛ ምድሪ እዚኣ፣ ኣብዛ ከተማ እዚኣ እግዚኣብሔር ነፍሳት ብምድሓን ትርጉም ክረክብ ንጽሊ ኣለና። ነዚ ከኣ ንስኻ ዘዕጠቕካዮም፣ ንስኻ ዝለኣኽካዮም፣ ንድሕሪት ዘይብሉ ሕፉራት ተባዓት ጀጋኑ ከተተስእ ንጽሊ ኣለና። እግዚኣብሔር ስለ ዝሰማዕካና ነመስግነካ ኣለና። ክብሪ ኩሉ ንዓኻ ይኹን። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸኣ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸግኡ ኸኣ ይሃብኩም። ናይ ጎይታና ኢየሱስ ክርስቶስ ጸጋ፣ ናይ እግዚኣብሔር ኣቦ ፍቕሪ፣ ናይ መንፈስ ቅዱስ ሕብረት ምስ ነፍሲ ወከፍኩም ይኹን። ጎይታ የሱስ ይባርኩም።